እሺ። እዞም ደቅና እውን መስለኒ ምሳና ክኾን ደልዮም ኣለዉ። Would you like to stay with us? Kids, would you like to stay with us? Hello? Understandings are going. But kids would like to go with us, stay with us or like to go? Go? ካብ ዘለና ሓፍ ኢልና እምበኣር እስከ ሓፍ ንበል ካብ ዘለናዮ። ሃሌሉያ። ብመዓልቲ ውግእ ንርእሰይ ትጋርዳ፣ ካብቲ ዘጻወደለይ መጻወድያ መፈንጥራ፣ ካብ እከይ ዘብል ንነፍሰይ ትሕልዋ፣ ብጸላኢ ጥሕሶ ባኻ። ብመዓልቲ ውግእ ንርእሰይ ትጋርዳ፣ ካብቲ ዘጻወደለይ መጻወድያ መፈንጥራ፣ ካብ እከይ ዘበለ ንነፍሰይ ትሕልዋ፣ ንጸላኤ ጥሕሶ ባኻ። ብምሉእ ልበይ ናኻ እባርኸካ ኣምላኸይ፣ ከናፍረይ ከፈልፍላይን ምስጋናኻ ፍትወይ። ብበረኸት ሰናይካ ተቐባቢልካ ኢኻ ንነፍሰይ፣ ምሉእ መዓልትን ለይትን እባርኸካ የሱሰይ። ብምሉእ ልበይ ናኻ እባርኸካ ኣምላኸይ፣ ከናፍረይ ከፈልፍላይን ምስጋናኻ ፍትወይ። ብበረኸት ሰናይካ ተቐባቢልካ ኢኻ ንነፍሰይ፣ ምሉእ መዓልትን ለይትን እባርኸካ የሱሰይ። ከሰንትኖ ብዘዲ ምርሓትካ ዝብካኒ፣ ትእዛዛትካ ከም ብኹሉ ኣነ ድማ እኾነኒ። ዛሂሉኒ ባኻ ከይተወላወልኩ ንኣኻ፣ ንጸልኢ ግሎ ባኻ። ታመልበይ ባኻ እባርኸካ ኣምላኸይ፣ ከናፍረይ ከፈልፍላይን ምስጋናኻ ፍትወይ። ብበረኸት ሰናይካ ተቐባቢልካ ኢኻ ንነፍሰይ፣ መዓልትን ለይትን እባርኸ። ጎይታየ እስኻ ካባይ ፍጹም ኣይረሓካን፣ ሓይለይ ኢኻ ንምርድአይ፣ ቀልጢፍካ ንዓይ ንምብጃው፣ ኣብ ዘበን ግሽነተይ ከይተፈለኻ ካባይ፣ ከም ሓያል ጀግና ኣሎኻ ምሳይ። ጎይታየ እስኻ ካባይ ፍጹም ኣይረሓካን፣ ሓይለይ ኢኻ ንምርድአይ፣ ቀልጢፍካ ንዓይ ንምብጃው፣ ኣብ ዘበን ግሽነተይ ከይተፈለኻ ካባይ፣ ከም ሓያል ጀግና ኣሎኻ ምሳይ። ሃሌሉያ፣ ሃሌሉያ፣ ተመስገን። ዝመስለካ የለን ጎይታ። ዝመስለካ የለን። ኣብ ቅልጽ ምሕረትካ ምሕረትካ እዩ። ኣሜን። ምሕረትካ እዩ፣ ምሕረትካ እዩ፣ ኣሃሃ። ምሕረትካ እዩ፣ ምሕረትካ እዩ፣ ኣሃሃ። ፍቕርኻ እዩ፣ ፍቕርኻ እዩ፣ ኣሃሃ። ለውሃትካ እዩ፣ ለውሃትካ እዩ፣ ኣሃሃ። ኣብዚ ዘብጽሓኒ ካባይ ዝኾነ ነገር የለን፣ ካባይ ዝኾነ ነገር የለን። ባኻ፣ ኩሉ ባኻ እዩ፣ ኣሃሃ፣ ባኻ እዩ። ካብ ምሕረትካ ደው ኢለ ዘለኹ፣ ምእታወይ ምውጽአይ ብኣኻ ተሓልዩ፣ ማዕበል ክገላበጥ ክናወጽ ኣኽራናት፣ ኣብ ቅልጽምካ ተተርኢሰ ኣለኹ ዘበና። ኣብ ምሕረትካ ዝተላዕለዮ ደው ኢለ ዘለኹ፣ ምእታወይ ምውጽአይ ብኣኻ ተሓልዩ፣ ማዕበል ክገላበጥ ክናወጽ ኣኽራናት፣ ኣብ ቅልጽምካ ተተርኢሰ ኣለኹ ዓመታት። ምሕረትካ እዩ፣ ምሕረትካ እዩ፣ ኣሃሃ። ለውሃትካ እዩ፣ ለውሃትካ እዩ፣ ፍቕርኻ እዩ፣ ኣሃሃ። ኣሜን። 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 ኣንታ ኣብ ማህሌት እስራኤል ትነብር እግዚኣብሔር፣ ስምካ ብሩኽ እዩ። ኣብ ማህሌት እስራኤል ትነብር እግዚኣብሔር፣ ስምካ ይባረኽ። ኣብ ምስጋና ህዝብኻ ትነብር እግዚኣብሔር። ካብ ካልእ ኣኼባ ፍሉይ ትገብረና እግዚኣብሔር። ፍሉይ ትገብሮ ንስኻ ጥራይ ኢኻ። ሎሚ ኣጋ ምሸት ንዓኻ ደሊና መጺና ኣለና። ናብዚ ቦታ ዘምጻና እንኮ ዓላማ ንዓኻ ክንሰግድ፣ ንዓኻ ክነምልኽ እዩ። ኣብ ቤትካ እግዚኣብሔር ተንብረና ስለ ዘለኻ፣ ብምሕረትካ ደጊፍካ፣ ብጸጋኻ እናረዳእኻ፣ ኣብዚ ስለ ዘብጻሕካና ተመስገን። ሕጂ እውን ኣባኻ ንዕቆብ ኣለና እግዚኣብሔር። መንፈስካ የገልግለና። ገለ ከም ዝጨንቀካ እዩ ሰብ ኣየገልግለካን እዩ ንዓኻ። ገለ ከም ዝጽግመካ ንስኻ ንሓይሊ ፈረስ ኣይትብህጎን ኢኻ። ንፍልጠት ሰባት ኣይትደልዮን ኢኻ። በቲ መንፈስካ እትግልገል፣ ኣብ ቅልጽምካ እትምርኮስ ኣምላኽና፣ ኣብ ርእስኻ፣ ብርእስኻ ትነብር፣ ካባኻ ኸኣ ትንፋስናን ምውስዋስናን ምንጭና ንስኻ ኢኻ። ሎሚ ኣጋ ምሸት መጺና ኣለና፣ ንዓኻ ደሊና ኣብ ቅድሜኻ ክንረአ መጺና ኣለና። ከም ዘለናዮ ከይንምለስ ርድኣና። እግዚኣብሔር፣ ኣዒንትና ክፈቶ፣ ኣእዛንና ክፈቶ፣ እግዚኣብሔር ኣእምሮና ክፈቶ፣ ልብና እግዚኣብሔር ተኣምሮ ዝሓልፍ ሰላምካ ምልኣዮ። ስለ ህላውነትካ ኣብ ማእከልና ተመስገን። እግዚኣብሔር፣ ንስኻ ኢኻ ፍሉይ፣ ንስኻ ኢኻ ዓቢ። ኣሜን። እቲ ትምክሕትና፣ እቲ ደገፍና፣ እቲ ረድኤትና፣ እቲ ሓገዝና፣ እቲ ቅልጽምና፣ እቲ ሰይፍና፣ እቲ ዋልታና፣ እቲ ፍልጠትና፣ እቲ ትምክሕትና፣ እቲ ምግላጽና፣ እቲ ኩሉ ጥበብና የሱስ፣ የሱስ፣ የሱስ። ኣሜን። ኣብዚ ዘምጽኣና እሱ ካልእ የለን ኣርእስቲ። ብኡ ክንትንከፍ ምስኡ። ኣሜን። ቃላት ኣፍካ ጥዑም እዩ፣ ፍልጠት የጠብጥባ፣ የዒንትኻ ሩኽ እዩ፣ ብምሕረት ይቋመታ፣ ልብኻ እውን እዩ ብፍቕሪ ዝተመልአ። ኣእዳውካ ኩሉ ግዜ ወትሩ ምስ ተዘርግሐ፣ ቃላት ኣፍካ ጥዑም እዩ፣ ፍልጠት የጠብጥባ፣ የዒንትኻ ኩሉ ግዜ ብፍቕሪ ይቋመታ፣ ልብኻ እውን ለዋህ እዩ ብፍቕሪ ዝተመልአ። ኣእዳውካ ኩሉ ግዜ ወትሩ ምስ ተዘርግሐ፣ ፍሉይ የሱስ። ኦሆ፣ መን ኣሎ ከማኻ? ኣይተሰምዕን፣ ኦሆ፣ ሓደ እኳ ከማኻ። ፍሉይ የሱስ፣ ኦሆ፣ ኣይትምኖን ኢኻ። በርቱዕ የሱስ፣ ኦሆ፣ ሓደ እኳ የለን ከማኻ። ፍቱው የሱስ፣ ኦሆ፣ ኣይትምኖን ኢኻ። ፍሉይ የሱስ፣ ኦሆ፣ ሓደ እኳ የለን ከማኻ። ቃላት ኣፍካ ጥዑም እዩ፣ ፍልጠት የጠብጥባ፣ የዒንትኻ ኩሉ ግዜ ብምሕረት ይቋመታ፣ ልብኻ እውን ለዋህ እዩ ብፍቕሪ ዝተመልአ። ኣእዳውካ ኩሉ ግዜ ወትሩ ምስ ተዘርግሐ፣ ፍሉይ የሱስ፣ ኦሆ፣ መን ኣሎ ከማኻ? ኣይተሰምዕን፣ ኦሆ፣ ሓደ እኳ ከማኻ። የሱስ ፍሉይ እዩ። ጽባቕኡ ዘገርም እዩ ኣሕዋተይ። ንየሱስ ዝመስል የለን። ወላ ሓደ እዩ ዘይመስሎ ኣሕዋተይ። ኣጠማምትኡ ፍሉይ፣ ኣዘራርብኡ ፍሉይ፣ ኣካይድኡ ፍሉይ፣ ፍቕሩ ፍሉይ፣ ምሕረቱ ፍሉይ፣ ተኣምራቱ ፍሉይ፣ ባህርያቱ ፍሉይ፣ ግብሩ ፍሉይ፣ ስልጣኑ ፍሉይ፣ ዕቤቱ ፍሉይ፣ ኩልንትንኡ ፍሉይ። እቲ ከነምልኾ መጺና ዘለና ጎይታ ክንፈልጦ ግባኣና። ከመይ ዓይነት ጎይታ መጺና ከም ዘለና። ተመስገን ስለ ህላውነትካ። ኣብዚ ኣብ ማእከልና ነዚ ጉባኤ ፍሉይ ዝገብሮ እቲ መንፈስ እዩ ኣሕዋተይ። ከይፍለጠካ ከይፍለጠኪ ይኽእል እዩ፣ ግን ነዚ ጉባኤ ከምዚ ገይሩ ኢድ ሰብ ከይመስለኩም፣ ክእለት ሰብ ከይመስለኩም፣ ክእለት ሰብ ከይመስለኩም፣ ፍልጠት ሰብ፣ ኣቤት እግዚኣብሔር እንኳዕ እኳ ብሰብ ዝግልገል ኣይኮነ፣ ብርእሱ ብመንፈሱ ዝግልገል፣ ኣብ ማእከል ህዝቡ ዝርከብ፣ ዘይተሓዝ፣ ብፍልጠት ሰባት ዘይብጻሕ። ስሙ ይባረኽ፣ ስሙ ይባረኽ፣ ስሙ ይባረኽ። ተመስገን ጎይታ፣ ኣብ ማእከልና ስለ ዘለኻ ተመስገን። ነዚ ጉባኤ ፍሉይ ትገብሮ ንስኻ ኢኻ። ነዚ ኣኼባና ፍሉይ ትገብሮ ንስኻ ኢኻ። ካብ ካልእ ኣኼባ ፍልይ ተብሎ ንስኻ ኢኻ። ሕጂ እውን ኩሉ ስልጣን ናትካ እዩ። ንዓኻ ንግዛእ ኣለና። እስኻ ዘይበልካዮ ኣይኹን። እስኻ ዘይፈረምካዮ ኣይሕለፍ። እስኻ ዘይሓተምካዮ ኣይሕለፍ። ብኢየሱስ ክርስቶስ ስም ተረኸበልና። ኣሜን፣ ኣሜን። እግዚኣብሔር ይባርኩም። ኣሜን። እግዚኣብሔር ይመስገን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንኳዕ ደሓን መጻና እሞ፣ ትማሊ ምናልባት ደኺምና ከይንኸውን ቅልል ዝበለ ቃል ክዛረብ ክፍትን ኢሎም መዓንቲ ምእንቲ ከየንዋሓልኩም ኢለሲ ቅልል ዝበለ ነገር ክዛረብ ሓሲበ ኣለኹ። ብዙሕ ከይዓመቕኩ ከይከይድ ከይንዋሓልኩም ከም ኩሉ ሻዕ ዝገብሮ ሎም እንዳ ክሳይ እንደኾንኩ ትመጽእ ኣለኹ ማለት እዩ። ሎም መዓንቲ ግን እታ ርእስተይ ኣምልኾ ትብል እንድያ። ዝሓለፈ እዋን ንእሽተይ ዝጀመርኩዋ ብእንግሊዝኛ ንዓኣ ምልስ ኢለ ንእሽተይ ኣብ መጽሓፍ ቅዱስ ኣብ ቀዳማይ ሳሙኤል ሓደ ክፍሊ ኣሎ። ቀዳማይ ሳሙኤል ዝብል እዩ። ሓንቲ ኣብቲ ምናልባት እቲ እንታይ ዝበሃል እዩ። ሕጂ ኣብኡ እንተ ደኣ ኣንቢብናዮ ኣብ ቀዳማይ ሳሙኤል፣ እቲ ሰብኣይ እቲ ኸኣ ኣብ ሽሎ ክሰግድን ንእግዚኣብሔር ጎይታ ሰራዊት ክስውእን ኢሉ በብዓመት ካብ ከተምኡ ይድይብ ነበረ። ኣብኣ ኸኣ ክልቲኦም ደቂ ኤሊ ሆፍኒን ፊንሃስን ካህናት እግዚኣብሔር ነበሩ ይብለና። ሕጂ ናባና ናብ ርእስና እንዲ ከምጽኦ ደልየ ርኢኹም? እዚ ሰብኣይ እዚ ሲ መገዲ ተጓዒዙ ተጓዒዙ ዋይ ኢልኩም ተሓቲትኩም እቲ ቃል እንታይ ዝብል? ናብ ሽሎ እዩ ዝኸይድ። ሽዑ ኢየሩሳሌም ኣይነበረትን። ኢንፋክት ኣብ ዘመን ዳዊት እዩ። ከምቲ ንሪኦ ዳዊት እዩ ዳሕራይ ናብ ኢየሩሳሌም ደይቡ ደሓር እታ ከተማ። ቅድሚኡ ግን ሽሎ እዩ ነይሩ ማለት እዩ። ቅድሚ ኢየሩሳሌም ሽሎ እዩ ነይሩ። ነቢያት ዝእከብሉ ኣብ ሽሎ እዩ ነይሩ። ሕጂ ኣብ ሽሎ ኣብኡ ስለ ዝነበረት ታቦት እግዚኣብሔር ናብኡ ክሰግድን ንእግዚኣብሔር ጎይታ ሰራዊት ክስውእን ኢሉ በብዓመት ካብ ከተምኡ ይድይብ ነበረ ይብለና። ሎማዓንቲ ነፍሲ ወከፍኩም ንምንታይ መጺእኹም ዝብል ሕቶ ንዓኹም ክሓት፣ why are you here? ርኢኹም? መምጽኢና ዕላማ እንድሕር ዘይፈለጥናዮ ክንመጽእ ከለናስ ንዝንጋዕ ኣለና መስለኒ። ሎም ንግሆ ብዝኾነ ነገር ይሓልፍ ነይሩ። ንግሆ ወጋሕታሲ ቤተ ክርስቲያናት ኣብዚ ከባቢና ዘለዉ ወጋሕታ ኣማኢት መኪና ርእየን። ኣማኢት መኪና፣ ኣማኢት መኪና ወጋሕታ። ቆልዑት ኤርትራውያን ኣሕዋትና ደፊኤን ህፃናት ቤቢስ ክኸዱ ርእየዮም ማለት እዩ። ሕጂ እንታይ ክብለኩም ደልየ፣ ክንመጽእ ከለና ናብ ቤት እግዚኣብሔር ኣምልኾ እንዲና ክመሃር ደልየ ዘለኹ። ግን ኣምልኾ ማለት ክኸይድ ከሎ እዚ ሰብኣይ እዚ ሲ ንእግዚኣብሔር ክሰግድን መስዋእቲ ክስውእን ኩሉ ግዜ ይድይብ ነይሩ ይብለና። ናብ ቤት እግዚኣብሔር ትመጽእ ሕጂ ክሰግድ ማለት እዩ። እግዚኣብሔር ሲ ምስ እግዚኣብሔር ክትሓብር፣ ምስ እግዚኣብሔር ሲ ወላ ሓንቲ ክሳይ የብሉን፣ ገለ ጥቕሚ ይብሉ። መስዋእቲ ሒዙ ኸኣ እዩ ዝመጽእ። ንኣምላኽ ዝህቦ መስዋእቲ ዝስውኦ ናብ እግዚኣብሔር ዝዓጥኖ ሒዙ ይመጽእ። ደሓር መጽሓፍ ቅዱስ እንታይ ይብለና? እዚኣ ክፍሊ እዚኣ ንእሽተይ ግዜ ክወስድ እየ። ኣብ ቀዳማይ ሳሙኤል ምዕራፍ 1 እየ ዘለኹ። ኣብ ቁጽሪ 9ን 10ን ኣብ ሺሎ ምስ በልዑን ምስ ሰተዩን ከኣ ሃና ተንስአት። ካህን ኤሊ ኸኣ ኣብ ኣፍ ደገ መቕደስ እግዚኣብሔር ኣብ መንበር ኮፍ ኢሉ ነበረ። ንሳ ድማ ብነፍሳ ተመሪራ እናበኸየት ንእግዚኣብሔር ትልምን ነበረት። ትሪእዎ ኣለኹም? ኣብኡ ምስ ደየብካ ማለት እዩ። ኣብቲ ናይ እግዚኣብሔር ቦታ ክሰግድ፣ መስዋእቲ ክስውእ፣ ኣብኡ ከ እንታይ ኣሎ? ጸሎት ከ ኣሎ። ምስ ደየበት ኣብቲ ላዕሊ ሃና ትበክን ትብልን ንእግዚኣብሔር ከኣ ትልምን ነይራ። ትሪእዎ ኣለኹም? ናብ ቤት እግዚኣብሔር ክትመጽእ ከለኻ ሕጂ ትሰግድ፣ ተምልኽ፣ ትልምን። ኣብ ቤት እግዚኣብሔር ኩሉ ዓይነት ኣምልኾ ሓንቲ ዓይነት ኣይኮነን። ብዙሕ ግዜ ኣምልኾ ክበሃል ከሎ ብዛዕባ መዝሙር ኢና ኣምልኾ ንብሎ። ናብ ቤት እግዚኣብሔር መምጺና ግን ክነምልኽ ኢና ንመጽእ ማለት ከም ልማድ ፕሮግራም ትኸይድ ዲኻ ኢና ንብል፣ ኣምልኾ ትኸይድ ዲኻ ክንብል ግባኣና ማለት እዩ። ደሓር ኣብቲ ታሕቲ እንታይ ኢልዋ እሱ? ስኽርቲ ዲኺ? ዋ፣ እንታይ ደኣ ጠዓዒምኪ ዲኺ ኢልዋ። ሰኺርኪ ዲኺ ኢልዋ። ንሳ ግን እንታይ ኢላቶ? ኣይፋለይን፣ ነፍሰይ ደኣ ኣብ ቅድሚ እግዚኣብሔር ኣፍሰስኩ። ክንደይ ኢኹም እስከ ነፍስኹም ካብ ተፍስሱ ሲ? ነፍሲ ምፍሳስ ማለት ነፍሰይ ኣብ ቅድሚ እግዚኣብሔር ኣፍሰስኩ። ትፈልጡ ኢኹም፣ መብዛሕትኡ እዋን መፂና ተገቲርና፣ መፂና ተገቲርና ንወፃሉ ነፍስኹም ሕተትዋ። ኣብ መንጎናን ኣብ መንጎ ኣምላኽን እቲ ጉዳይ ከም ዝብለኩም ዘለኹ፣ እግዚኣብሔር ከምልኹ ኣነ እየ ብግለይ ዝመፅእ፣ ንስኻ ከዓ ብግልኻ፣ ሓፍተይ ከዓ ብግላ። ክንመፅእ ከለና ግን ነፍሰይ ኣብ ቅድሚ እግዚኣብሔር ኣፍሰስኩ። እቲ ኣፍሰስኩ ትብል ቃል ኣብ ናይ ዕብራይስጥ ቃል ሻፋቅ ትብል ቃል እያ። ልክዕ ከም ደም ምፍሳስ ማለት እዩ። ፖር ምግባር፣ ኩሉ እንትንኣሲ ምውዳቕ ማለት እዩ። ወላ ሓደ ተርፋ ነገር የለን። ኣብ ቤት እግዚኣብሔር ክንመፅእ ከለና ኣብኡ ንሰግድ፣ ኣብኡ ነምልኽ፣ ኣብኡ ንልምን፣ ኣብኡ ንፅልይ፣ ኣብኡ ንበኪ፣ ኣብኡ ከዓ ነፍስና ነፍስስ። ድሓር መፅሓፍ ቅዱስ ቁፅሪ 19፣ ንፅባሒቱ ኣንጊሆም ተንሲኦም ኣብ ቅድሚ እግዚኣብሔር ሰገዱ ይብለና። ተመሊሶም ናብ ቤቶም ናብ ራማ ኣተዉ። ሕጂ እቲ ኩሉ እንትንኦም ኣምልኾ እዩ ማለት እዩ። ኣምልኾ ማለት ናብ እግዚኣብሔር ክትመፅእ ከለኻ፣ ናብ ቤት እግዚኣብሔር ክትመፅእ ከለኻ ስግደት እዩ ዘምፃእካ። ክትሰግድ፣ ምስጋድ ዝብል ቃል ምናልባት ንዕኤ ክትንትኖ ብሓደ መዓልቲ ክትንትኖ ኣይክእልን፣ ግን ሎም መዓልቲ ንእሽተይ ክዛረብ እየ፣ ግዜ ከይንዋሕኹ። ንዕኤ ግን እቲ ምስጋድ ዝብል ቃል፣ እቲ ነፍስኻ ምፍሳስ ዝብል ቃል፣ እቲ ምልማን ምፅላይ ዝብል ቃል፣ እዚ ኢና ንረኽቦ ኣብ መፅሓፍ። ናብ ቤት እግዚኣብሔር ክንመፅእ ከለና ኩሉ ግዜ ክንሓስብ ይግባኣና። ኣብቲ ቃልሲ ተሪኢኹሞ፣ ሃና እንታይ ኮይና እያ ነፍሳ ኣፍሲሳ ትምረር ነይራ ተልኩምኒ፣ ኣብቲ መስዋእቲ ድዩ ክሱ ክዲቡ ከሎ ናብቲ ናይ እግዚኣብሔር ቤትሲ ኣብኡስ መፅሓፍ ቅዱስ እንታይ ይብለና? መን ተባጭወላ ነይራ ትብለና? ፐኒና። እንታይ ትመሃሩ? ሓንሳብ ሓንሳብ ትፈልጡ ዲኹም? ምስ ርእስና ዶ ክንንሳሕ? ኣብ ቤት እግዚኣብሔር ኣብቲ መቕደስ መፂናስ ናይ ጴኒና መንፈስ ሰርሕ እንታይ ማለት ይመስለኩም? ብዓይንና ንዛረብ፣ ብገለ ንዛረብ። ሉክ፣ ኣብ ቤት እግዚኣብሔር ትመፅእ ኮንሰንትሬሽንካ መስቀል ጥራይ። ወላ ሓደ የማን ዘሎ ኣይትጥምት፣ ፀጋም። ሃና መን ምንባሩ ኸማን፣ ኤሊ ኮፍ ምባሉ ኸማን ኣየግድ፣ ኤሊ ሊቀ ካህን እዩ። Who cares? ዘገድሳ ግን እቲ ኣብ ኪሩቤል ዘሎ እግዚኣብሔር እዩ። ስለዚ ንሳ ናብኡ እያ ነፍሳ ተፍስስ፣ ትበኪ፣ ትጽሊ። ኣብ ቤት እግዚኣብሔር ክንመጽእ ከለና ወላ ሓደ የማን ዘሎ ይጠምቱ፣ መን ዘሎ ይጠምቱ፣ ንኻልኦት ዕንቅፋት ኣይንኹን። ንኣሕዋትን ንኣሓትን ብንገብሮ ብኣክሽንና ሓንሳብ ሓንሳብ እግዚኣብሔር ክሕሉ ኣለዎ ኣሕዋተይ። ልክዕ ገለ ንዝኾኑ ዝተደቕሱ ኣሕዋትና መሊስና ንደቕሶም፣ ንደቕሶም። ንሕና ሊፍት ኣፕ ክንገብር ዝግብኣና፣ ክነተንስኦም ዝግብኣና፣ ሓፍ ክንሽከሞም ዝግብኣና፣ ክንሽከመን ዝግብኣና ብጎደለን ብጎደሎም። ሃና ውሉድ የብላን። ብምንታይ ተባጭወላ ነይራ ማለት እዩ? እንታይ ትብላ ነይራ ማለት እዩ? ክንዛረቦ ከማን ኣቲ ከምዚ እናበለት ተባጭወላ። ኣነ ቆልዑ ኣለውኒ፣ እስኺ የብልክን። ሓንሳብ ሓንሳብ ኣብቲ ናይ እግዚኣብሔር ቦታስ ከምዚ ኸ ኣሎ። ኢንፋክት መፅሓፍ ቅዱስ ኣብኡ ኸ እንታይ ይብለና? ሆፍኒን ፊንሃስን ከዓ ኣብቲ መቕደስ ነይሮም ኣገልግሉ። ኣብ ቤት እግዚኣብሔር፣ ኣብቲ ቤት ኣምልኾስ ኩሉ ሻዕ ፍጽምና የለን ማለት እኮ እዩ። ኣብ ቤት እግዚኣብሔር ሓንሳብ ሓንሳብ ሲ በዓል ሆፍኒን በዓል ፊንሃስን ይዓጥኑልካ። ኣብ ቤት እግዚኣብሔር ሆፍኒን ፊንሃስ ዘለዎ ግን ዝገርመኩም፣ ወላ ሆፍኒን ይሃሉ ወላ ፊንሃስ ይሃሉ፣ ሃና ግን ኣየገድሳን እዩ። ናብቲ መስቀል ርኢኹም ሰባት ሓንሳብ ሓንሳብ ርኢኹም ክሶ እንድዩ እገለ እንድዩ ንዕንቀፈሉ ኣሎ ብዙሕ ግዜ። ናይ ሰብ ድኻም፣ ናይ ኣገልገልቲ ድኻም፣ ናይ ዝተፈላለየ እናረኣኹም ገሊኡስ ብዙሕ ሰብ ኣሎ ፀጉ ፀጉ ብዙሕስ። እዛ ሰበይቲ እዚኣ ግን ኢንፋክት ዝሓለፈ እዋን ኤርሚላ ሓወይ ይብሎ ነይረ፣ ተመሪራ ምሽ ኣባጫትላ። ሕጂ ከባጭወልና ከሎ ሰብ በቲ ድኻምና፣ በቲ ዘይብልና፣ በታ ጎደለና ሰብ ብጎደለኻ እንድሕር ደኣ ተንኪፍካ ሊተራሊ ኢኻ ትሓምም። ሓደ ግዜ ቀደም እዩ ነዊሕ ገብር ንሓንቲ ሰብኣይን ሰበይትን ክዓርቆም ኢለ ከይደስ ድሓር ያው ሚስ ኣንደርስታንድ ገይሮም ኣብ ቃላቶም። ድሓር እቲ ሰብኣይ እሱ ጥራይ ዝፈልጦ ሚስጥር ዓው ኢሉ ኣብ ቅድመይ ተዛሪብዋ። ኣነ ክሰምዖ ዘይግባኣኒ። እታ ሰበይቲ ዘእወየቶ ኣእውያ ክሳብ ሎማዓንቲ ይርስዖን እየ። ምክንያቱ ክሳብ ነፍሳ ምቁፅፃር ትስእን የእውያ። ዝገርመኩም በታ ጎደለኻ ሰብ እንድሕር ደኣ ተንኪፍካ እታ ተሕመካ። ቅዱሳን ሓንሳብ ሓንሳብ ንሕናሲ ንሰብ እታ ትሕሞ እታ ጎደሉ እታ ጋፕ ንፈልጣ እንዲና እባ ከምኡ ክንከውን ግባኣና ኢልኩም ኣብ ቅድሚ ኣምላኽ እዩ ዝብለኩም። ንሃና ዝገርም ግን ሃና ምስ ጴኒና ክትተሃላለኽ ኣይትርእይዋን ኢኹም። ጴኒና ተባጭዋላ፣ ተባጭዋላ፣ ሃና ግን እቲ ተባጭዋ ሓይሊ ሒዛ ናብ ጸሎት እያ ቀይራቶ። እቲ ምረሲ ናብ ጸሎት ቀይራቶ። እቲ ፔን፣ ፔን ኣለዎ። ሕጂ ፔን ክልተ ክሳይ ዘለዎ፣ ክልተ መውፅኢ ዘለዎ። ወይ ክትራጋሓሉ ትኽእል ኢኻ፣ ወይ ክተማልደሉ ትኽእል ኢኻ። ሕጂ for every action there is equal and opposite reaction። እንታይ ከም ድብሉኻ ገለ ተመራመርቲ ቀደም ክመሃር ከለኹ እንተሓሪካ እብሉኻ። ማዕጾ ቦም ምባል ጽቡቕ እዩ ይብሉኻ። እንድሕር ዘይሃረምካዮ እቲ ሕርቃን ኣብዚ ውሽጢ ኣሎ። ምናልባት ንሰብ ትሃርም ትኽእል ኢኻ። እንድሕር ደኣ ማዕጾ ሃሪምካ somehow release ይኸውን ማለት እዩ። እቲ ሕርቃን somehow release ይኸውን። ስለዚ እዮም ዝሃርሙ ገለ እንታይ እዮም ዝሃረሙ ሪሊዝ ይገብርዎ ነቲ ሕርቃን። ዝገርመኩም እዛ ሰበይቲ እዚኣ ቃንዛ ኣለዋ፣ ቃንዛ ኣለዋ። ነቲ ቃንዛ ግን ናብ እግዚኣብሔር ከይዳ እያ፣ ናብ ጸሎት እያ ለዊጣቶ። ምስ እግዚኣብሔር እዩ ክታዓ፣ ምስ ሰብ ኣይኮነን፣ ምስ ጴኒና ኣይኮነን፣ ምስ እግዚኣብሔር እዩ ክታዓ። ሎም ኣሕዋተይ ምረት ክህልወኩም ይኽእል እዩ፣ ቃንዛ ክህልወክን ይኽእል እዩ። ምስ ሰብ ኣይኮንካን ትበኣሰሉ። እቲ ቃንዛ ናብ ጸሎት ቀይሮ፣ እቲ ምረት ናብ ኣምልኾ ቀይሮ፣ ሓይሊ ጌርካ ትጠቐመሉ። ሃና ልክዕ ነቲ ናብራሲ፣ ነቲ ቃንዛሲ፣ ነቲ ምብጫው ናብ ጸሎት ቀይራቶ። እቲ ብኽያሲ ናብኣ ዘይኮነስ ናብ እግዚኣብሔር በኽያቶ። እምበኣር ኣሕዋተይ፣ እዞም ሰብ እዚኦም ብፍላይ ናይ ሃና እንታይ ኮይኑ ይረኺበዮ? መእተዊ ንእሽተይ ክኾነኒ፣ ናይ ብሓቂ ኣምላኺት እያ ሃና። መጀመርያ ንዓመትኡ ክወስዳ ደልዩ፣ ክወስዳ ምስ ደለየ ንዕናይ እምበኣር ምስ በላ፣ እዚ ሕፃን እዚ ጡብ ክሓድግ እዩ፣ ክሳብ ሽዑ ኣይድይብን ኢላቶ። ሽዑ ኣብ ቅድሚ እግዚኣብሔር ክረአ ከብፅሖ እየ፣ ንሓዋሩ ከዓ ኣብ ቤት እግዚኣብሔር ክነብር እዩ። ዘገርምሲ እዛ ሰብ እዚኣ ናብራኣ ኩሉ ብዛዕባ ኣምላኽ እዩ። ኢንፋክት ሕጂ ክጸንሕ ኢላቶ፣ ግን ጡብ ምስ ሓደገ ኣብ ቅድሚ እግዚኣብሔር ክረአ፣ to present him, to present him in front of God፣ ንእግዚኣብሔር ክህቦስ ከቕርቦስ ክድይብ እየ። ድሓር ንሱ እንታይ ኢልዋ? ከም ድላይኪ ኢልዋ። ድሓር ጡብ ምስ ኣሕደገቶ ብለና፣ ዝራብዕ ሓደ ኤፋ ሓርጭን ሓደ ሓርቢ ወይንን። ብዛዕባ ናብ ቤት እግዚኣብሔር ክድይብ ከለኻ መስዋእቲ፣ መስዋእቲ ምስጋና፣ መስዋእቲ መዝሙር፣ ጸሎት እሱ እዩ። ግን ተድልየኒ እንታይ እያ? ሒዛ ደይበት። ኣብ ሺሎ ናብ ቤት እግዚኣብሔር ድማ ኣእተወቶ። እቲ ቆልዓ ኸዓ ገና፣ እቲ ቆልዓ ኸዓ ገና ንእሽቶ ነበረ ይብለና። ተተድልየኒ ኣብዚኣ እውን ሒዛቶ ኸይዳ ኣረኪባቶ። ምስ ኣረከበቶ፣ ኣረኪባቶ ፕረዘንት ገይራቶ ናብ እግዚኣብሔር። ንሓዋሩ ሓደ ውሉዳ እኮ እዩ። ነዚ ሓደ ውሉዳ እሞ ኸዓ ብክንደይ ምብጫው ዝተረኸበ ውሉዳ ከይዳ ንእግዚኣብሔር ሂባቶ። ሎሚ ክንደይና ኣይፈልጥን ዘለና ሓደ በኹር ነገር ንእግዚኣብሔር ክንቦ። ንኣምላኽ ምምላኽ ዝተለማመደ ሰብ ግን ቀዳማይ ኩሉ ናይ እግዚኣብሔር እዩ። ቀዳማይ ኩሉ ናይ እግዚኣብሔር እዩ ኣሕዋተይ። ንእግዚኣብሔር ቀዳማይ ተሂብካዮ ንሱ ዝተሰርዐ ነገር ኣለዎ። ኣምላኽ ይመስገን። ብፍላይ ግን ናይዚ ሰብ፣ ነዛ ሰበይቲ እዚኣ እሱ ምስ ኣቐመጠቶ ወፂኣ ኸዓ ሽዑ ክትዛረብ ጀሚራ። ምዕራፍ 2 ተኸይድኩም ክትጽሊ ጀሚራ። ምዕራፍ 2 እተን 10 ጥቕሲ ብምሉአን ናይ ሃና ብምሉእ ክንበ ይክእልኒ። ሃና ድማ ከምዚ ኢላ ጸለየት ትብለና። ኣብቲ ቤት ልበይ ብእግዚኣብሔር ይሕጎስ ኣሎ፣ ቀርነይ ብእግዚኣብሔር ክብ ይብል። ብምድሓንካ ተሓጒሰ እየ እሞ ኣፈይ ናብ ጸላእተይ ሃህ ኢሉ ኣሎ። ብጀካኻ ካልእ ኣምላኽ የልቦን እሞ ከም እግዚኣብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሒ የልቦን እንዳበለት ክሳብ ጥቕሲ 10፣ ክሳብ ጥቕሲ 10 ምስጋና፣ ኣምልኾ፣ ጸሎት፣ ውዳሴ፣ ድልየትኩም ዘበለስ ብጸሎትን ልማኖን ምስናይ ምስጋና ናብ ኣምላኽ ኣፍልጥዎ፣ ናብ እግዚኣብሔር ብገለ እኳ ኣይትጨነቑ። ደይባስ ትብሎ ዘላ ብምሉእ ንእግዚኣብሔር ኣርኣቶ፣ ኣረኪባቶ። ዳሕራይ መሰ ረከበቶ ኸ በኸያ ኣይኮነትን። ሂበይ እንደ ኢላ ተጣዒሳ ኣይኮነትን። እንደገና ኸዓ ክትጽሊ ከላ፣ እንደገና ኸዓ ከተምልኽ ከላ፣ እንደገና ኸዓ ክትውድሶ ከላ ንእግዚኣብሔር ንርእያ። እምበኣር ካብ ሃና፣ ሃና ናይ ብሓቂ ኣምላኺት ኮይና እየ ረኺበያ። ኢንፋክት ናይ ሓድሽ ኪዳን ኣዴና ማርያም ናይ ሃና ጸሎት እያ ዳርጋ ጸልያ ማለት እዩ። ናይ ሃና ጸሎት ዝመስል እያ ጸልያ። ካብ ሃናስ ተማሂራ። ሃናስ ኢንፋክት ኣብቲ ክፍሊ ከይኖም ሓኒለ ኣይጸሓፍክዎን እምበር ትንቢት ተነብያ። ትንቢት ተነብያ። እቲ መሲህ ክመጽእ ምዃኑ፣ ነቲ መሲህ ከዓ ቦታ ክዳልወሉ ትንቢት ተነብያ። ኣምልኾ ትንቢት ኣለዎ ኣሕዋተይ። ትንቢት ክትንበ ከላ ንሪኣ ማለት እዩ። እምበኣር ሎማዓንቲ እታ ተድልየኒ እታ ኣምልኾ ንእሽተይ ርኢና ኣለና። ኣብዚ ናይ እግዚኣብሔር መቕደስ ኣትዩ ሓቀኛ ኣምልኾ ዘቕርብ ሰብ ግን መን እዩ? መሰረታዊ ነገር እዩ ክዛረብ ሎማዓንቲ። ሓቀኛ ኣምልኾ ዘቕርብ ሰብ መጽሓፍ ቅዱስ ይብለና። መልሱ ኣብ ዮሃንስ 4:23፣ 24 ኣሎ። ከምዚ ዝብለና፣ ኣምላኽ መንፈስ እዩ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም። ኣቦ ከም ዝበሉ ሰገድቲ ዝብል እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱላ ሰዓት ትመጽእ እያ፣ ንሳ ኸዓ ሕጂ እያ ኢሉ። እምበኣር፣ ኦኬ፣ ኣምላኽ ብመንፈስ እንድሕር ዝስገድ ኮይኑ፣ ብመንፈስን ብሓቅን፣ ኣምላኽ ከዓ መንፈስ እንተ ደኣ ኮይኑ፣ ንኸተምልኾ ህያው ዝኾነ መንፈስ ክህልወካ ኣለዎ ማለት። ዝደሓንካ ክትከውን ኣለካ። ዳግም ዝተወለድካ ክትከውን ኣለካ። ዳግም ዘይተወልደ ሰብ ከም ፍጥረቱ ንኣምላኽ ከመስግኖ ይኽእል እዩ። ከም ፍጥረቱ ኩሎም ፍጥረታት ንኣምላኽ፣ ከዋኽብቲ የመስግንዎ፣ ኣብ ባሕሪ ዘለዉ የመስግንዎ፣ ማዕበላት የመስግንዎ። ንእግዚኣብሔር ዘየመስግኖ ፍጥረት የለን። ሓቀኛ ኣምልኾ ግን እግዚኣብሔር ካበይ ዝቕበል? ካብቶም ብመንፈስ፣ ነቲ መንፈስ ዝኾነ ኣምላኽ ዘቕርብዎ እዩ። ብፍላይ ንምንታይ መስለኩም? ኣብ መርዓታትና፣ ኣብ ዝተፈላለየ ኢቨንትስ ክንሓስቦ ይግባኣና። መንፈስ ቅዱስ ዳግም ከይተወለደ ሰብ ንኣምላኽ ሓቀኛ ኣምልኾ ከቕርብ ኣይክእልን። ሕጂ ዳግም እንተ ደኣ ክውለድ ኮይኑ ከዓ ኣብ ምድሪ ዘሎ ኩሉ ሰብ ከዓ ሓንሳብ ምዉት እዩ ይብለና። ምዉት እዩ። ብሰሪ ሓጢኣቱ ነቲ ሓለቓ ስልጣን ኣየር በቲ መገዱ ስለ ዝመላለስ ብኣበስኡን ብሓጢኣቱን ምዉታት ነርና ንሕና፣ ምዉታት ከኣ ኣለዉ ማለት እዩ። ንዓና ህያዋን ጌርና፣ ንዓና ብመንፈስ ቅዱስ ህያዋን ጌርና። ንሕና ግና ኩላትና ኣብለና ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም ብትምኒት ስጋና ምሳታቶም ንነብር ነበርና፣ ከምቶም ካልኦት እውን ብባህርና፣ in our nature ማለት እዩ፣ ደቂ ቁጥዓ ነበርና። እምበኣር ኣብ ጎይታ ዘየለዉ ኩሎም ኣዝማድና እውን ክኾኑ ይኽእሉ እዮም፣ ፈተውትና እውን ክኾኑ ይኽእሉ እዮም። ዘይደሓነ ሰብ ምዉት እዩ። መጽሓፍ ቅዱስ ምዉት እዩ ዝብሎ። ናይ ሞቱ ምኽንያት ከዓ ሓጢኣት እዩ ማለት እዩ። ካብ ኣዳም ዝወረስናዮ ሓጢኣት ምዉታት፣ ንኣምላኽ ምዉታት ኮይንና ከም ንፍጠር እዩ ጌርና፣ ከም ንውለድ። ስለዚ ሰብ ብባህሪኡ ሓጢኣተኛ ኮይኑ እዩ ዝውለድ። ብባህሪኡ ሓጢኣተኛ ስለ ዝኾነ ከዓ ካብ ኣምላኽ ተዘይተወሊዱ ምዉት እዩ ማለት እዩ። ምዉት ከዓ ምናልባት ቀስ ኢለ ክፀቕሶ፣ ምዉታት ንኣምላኽ ከምልኽዎ ኣይክእሉን እዮም። ንኣምላኽ ብምዉታት ኣይምለኽን እዩ። ንኣምላኽ ዘምልኽዎ ህያዋን እዮም። ህያዋን ጥራይ እዮም ንኣምላኽ ከምልኽዎ ዝኽእሉ። ስለዚ ዳዊት ደጋጊሙ ምዉታት ኣየመስግኑኻን እዮም። ምዉት ንኣምላኽ ከመስግኖ ኣይክእልን፣ ክውድሶ ኣይክእል። ምኽንያቱ ምዉት ስለ ዝኾነ ምስ ኣምላኽ ሪሌሽንሽፕ የብሉን። መጽሓፍ ቅዱስ ኣብ ቀዳማይ ጢሞቴዎስ 5:6 እታ ሕንቅቕቲ ግና ብህይወታ ከላስ ምውት እያ ይብላ። ኣብ ምድሪ ሓንቂቕኩምን ጥዒምኩምን ከም ብመዓልቲ ማሕረዲ እውን ልብኹም ኣስቢሕኩም። እቲ ሕንቁቕ ዝብል ምናልባት ምስ ኣምላኽ፣ ኣብ መንጎ ኣምላኽን ኣብ መንጎ ሰብን ክፈሊ ዝኽእል ዓብዪ ምድራዊ ነገር። ምድሪ እንተ ደኣ ስሒብና፣ ምድራውነት ተስሒብና፣ ካብ ኣምላኽ ክፈልየና ክእል እዩ። ካስ ዓለም ብምሉኣ ብምድራውነት ተታሒዛ ኣላ። ስለዚ ዓለም ካብ ኣምላኽ እያ ትፈልየካ። መጽሓፍ ቅዱስ ስለዚ እንታይ ኢሉ የሱስ ክርስቶስ ሓደ መዓልቲ ምስ ሓተትዎ፣ ቀቢረ ክመጽእ ምስ በሎ፣ ምዉታት ንምዉታቶም ይቕበሩ ሕደጎም ኢሉ። እቶም ብየሱስ ዘይኣመኑ ብምሉኦም የሱስ ባዕሉ ምዉታት ይብሎም ኣሎ። የሱስ ድማ ምዉታት ንምዉታቶም ይቕበሩ፣ ንስኻ ግና ኪድ ብስራት መንግስቲ ኣምላኽ ንገር በሎ። ብየሱስ ዘይኣመነ ኩሉ ሰብ ንኣምላኽ መይት እዩ ማለት እዩ። ምዉታት ከኣ ንኣምላኽ ከምልኽዎን ከመስግንዎን ኣይክእሉን እዮም። ስለዚ ሰብ ክድሕን ኣለዎ። ሰብ እንደገና ክውለድ ኣለዎ። ሰብ ካብ መንፈስ ቅዱስ ዝተወልደ እንደገና ክኾን ኣለዎ። ህያው መንፈሱ ዘይኮነ ሰብ ብመንፈስ ቅዱስ ነቲ መንፈስ ዝኾነ ኣምላኽ ኮንታክት ክገብሮ ኣይክእልን። ስለዚ ምናልባት ኣብ መርዓታትና ክንጥንቀቕ ኣለና ማለት እዩ። መርዓታትና ብምሉኡ ዝግበር ኢቨንት ብምሉኡ ኣምላኽ ብመንፈስ ዝኸውን ኣምልኾ ጥራይ እዩ ዝቕበል። ስጋ እንተ ደኣ ክቕልቀል ጀሚሩ፣ ንኣምላኽ ተዘየምለካዮ ንሰይጣን ኢኻ ተምልኾ። ባይዞ ይሕዝኒ። ኣምላኽ ተዘየመሊኹ ሰይጣን ይምለኽ ኣሎ። ስለዚ ኩሉ መንፈሳዊ፣ ኩሉ ህዝቢ ኣምላኽ ኣዌር ክንከውን ይግባኣና። መንፈሳውነት ኩሉ ግዜ ስጋ እንተ ደኣ ብገለ ተቐልቂሉ ሰይጣን ማለት እዩ። እቲ ኣምልኾ ስግደት ብምሉኡ መገዲ ስሒቱ እንተ ደኣ ስጋዊ ኮይኑ ምድራዊ እዩ። ምድራዊ ስለ ዝኾነ ከዓ ሰይጣናዊ እዩ። ስለዚ ህዝቢ ኣምላኽ ብምሉእ ኩሉ ሻዕ ኣዌር ክኸውን ይግብኦ። ኩሉ መዓልቲ፣ ኩሉ መዓልቲ ኣብ ኣኼባና፣ ኣብ ዝኾነ ይኹን ንኣምላኽ ክነመስግን ኢልና ዝተኣከብናሉ ካልእ መንፈስ ከይዓዪ ወይ ከዓ ስጋውነት፣ ስጋውነት ሰይጣናውነት እዩ። ስጋ እንተተቐልቂሉ ሰይጣን ተቐልቂሉ ማለት እዩ። ኣምላኽ ኣብ ዘይከብረሉ ሰይጣን እዩ ዝኽበር። ኣምላኽ ልዕል ኣብ ዘይብለሉ ሰይጣን እዩ ልዕል ዝብል። መጽሓፍ ቅዱስ እንታይ ይብለና? ኣብ ሮሜ ምዕራፍ 8፣ ሓሳብ ስጋ ጽልኢ እዩ ምስ ኣምላኽ ኢሉ። ጽልኢ እዩ። ብፍላይ ተድልየኒ ግን እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ዘይደሓነ ሰብ ንኣምላኽ ከሐጉሶ ኣይክእልን። Do you believe that? If somebody is not saved, he can never, never be able to please God. There is no way. ኣይገርምን? ስለዚ ድኻም እዩ ማለት፣ ድምፅን ጭራሕታን ገለ መለስ ወላ ሓንቲ ባዶ እዩ። ኣምላኽ ኣይሰምዖን እዩ ዘሎ። ካብ ልዕሊ ዚንጎ ይወፅእ የለን። ስለዚ ክንጥንቀቕ ይግባኣና ማለት እዩ። ኩሉ መዓልቲ we need to be aware። ብምሉኡ ነገር መንፈሳውነት ግርምኩም። It is very, very። ምኽንያቱ እንተ ደኣ ብስጋ ዘለዉ፣ ብስጋ ዘለዉ ንኣምላኽ ከስምርዎ ዝብል ከሐጉስዎ፣ ከምልኽዎ ልዕሊ ከ ኣይክእሉን እዮም። ስለዚ ድማ እዩ እንታይ ኢሉ መስለኩም ቀጺሉ? ንዓና ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ንሱ ናይ መን ኣይኮነን? ናይ ክርስቶስ ኣይኮነን። እቲ መንፈስ ክርስቶስ ዘይብሉ እሱ። ስለዚ ከተሐጉሶ እንተ ደኣ ኮይንካ መንፈስ ክርስቶስ ክህልወካ ኣለዎ። መንፈስ ቅዱስ መንፈስ ክርስቶስ ተባሂሉ ይጽዋዕ፣ መንፈስ የሱስ ተባሂሉ ይጽዋዕ፣ መንፈስ እግዚኣብሔር ተባሂሉ ይጽዋዕ፣ መንፈስ ቅዱስ ተባሂሉ ይጽዋዕ፣ መንፈስ ተባሂሉ ይጽዋዕ። እዚ መንፈስ እዚ ኣብ ውሽጥና ኣትዩ እንደገና ተዘይብልና፣ ተዘይወሊድና ናይ ክርስቶስ ኣይኮንናን። ምናልባት ከምዚ ሰባት ዝመስለና ሓንሳብ ሓንሳብ ኣብ ጉባኤ ኣሕዋት ፎርም ኣለና፣ እቲ ፎርም መሊእኹም ትኾኑ፣ እንኳዕ መላእኹም፣ እንኳዕ መላእና ኩላህና። ጽቡቕ እዩ። ፎርም ስለ ዝመላእኹም ግን ናብ መንግስቲ ኣምላኽ ግና ከነእቱ ይንኽእል ኢና። ዝገር ኣንፎርቹኔትሊ ናብዚ ናይ ምድሪ ኢኹም መሊእኹም ዘለኹም እምበር ናብ ናይ ሰማይ ብመንፈስ ቅዱስ ተሓቲምካ ጥራይ ኢኻ ኣባል ትኸውን። ካብ ኣምላኽ ተዘይተወሊድካ ኣብዚ ምድሪ ድላይካ ክትከውን ትኽእል ኢኻ። ዋላ እንድዒ ብዙሕ ዝተፈላለየ ነገር፣ ዋላ ፓስተር ኩን፣ ዘማራይ ኩን፣ ሰባኽ፣ ዋትኤቨር፣ ኣብ ሰማይ ግን ዝፈልጠካ የለን። ሬጅስተርድ ኣይኮንካን። መንፈስ ቅዱስ ዘለዎም ንሳቶም እዮም ናይ ክርስቶስ ማለት እዩ። ስለዚ ኢና ዳግም ክንውለድ ዘለና። ዳግም ክንውለድ ነፍሲ ወከፍ ህፃን፣ መንእሰያት ብምሉኦም፣ ስድራ ቤታት፣ ደቅና ዳግም ምውላዶም። ብዙሕ ግዜ ንሕና እንታይ ኢና ንፅዕር? ደቅና ግብሮም ኢና ንርኢ። ወፂኻ ኣቲኻ ከምኡ ኣይትበሉ ይብልኩም እብል እየ ኣነ። ክንብል ግባአና እዩ። ግን ብዘይ መንፈስ ቅዱስ እንታይ እዮም ክገብሩ ደሊናዮም? ዳግም ከይተወልዱስ በየን ገይሮም እዮም ክኽእልዎ? ንዓና ዝለወጠና እኮ መንፈስ ቅዱስ እዩ። ሕጂ ከመይ ጌርና ምስ ክርስቶስ ብመንፈስ ቅዱስ ይራኸቡ? ንዒና ክንፅዕረሎም ዝግባአና፣ ከም ማሕበር ከምኡ ክንፅዕር ዝግባአና፣ ከም ቤተሰብ ከምኡ ክንፅዕር ዝግባአና፣ ከም ወላዲ ኮይነ ከመይ ኢሉ ሰብ መንፈስ ክርስቶስ ኣብ ወደይ ኣብ ጓለይ ይኣቱ እምበር ካልእ ክንሓስብ ኣይግባአናን። መንፈስ ክርስቶስ ዘለዎ ዘይብሉ ንሱ ናቱ ኣይኮነን። ማሕተም ናይ መንፈስ ቅዱስ ዘይብሉ ሰብ እቲ መንፈስ እሱ እዩ። ምልዓል ክኸውን ከሎ፣ ምንጣቅ ክኸውን ከሎ እቲ መንፈስ እዩ ከልዕለካ። እቲ መንፈስ ተዘየለ ኮይኑ ነብስኻ እዚ ምድሪ ኢኻ ክትረኽባ። ሽዑ እንታይ ትብል? ኣብቲ ማሕበር ነይረ እንደ ሓንቲ ነጊረኩም ኮነ ብዙሕ ግዜ ቅድሚ ነዊሕ ዓመታት ትኸውን፣ ሓቂ እውን ሓሶት ብዘየገድስ ግን ራእይ ርእየ ኢሉ ሓደ ሰብኣይ ዝረኣዮ ዘንበብክዎ ማለት እዩ። መንፈሳዊ ናብ ጎይታ ስለ ዘቕርበና ተነገርኩኹም ፅቡቕ እዩ ማለት እዩ። ናብ ጎይታ ስለ ዘቕርበና ግን እንታይ ኢሉ እሱ ሕጂ ምንጣቕ ምስ ኮነት ብራእይ ርእየ ኢሉ ነዊሕ ዓመት ገብር እየ ካብ ዝሪኦ፣ ካብ ዘንብቦ 30 ዓመት ካብ ገብር። ሕጂ ምስ ረኣኽዎ እቲ ራእይ ኣብ ዘሎ ዓለም ዝኸውን ምስ ረኣኽዎ ገሊኦም ኣመንቲ ሲ ተኣኪቦም ኢሎም ኣብ ቸርች ተኣኪቦም ተሪፎም እኮ እዮም። ድሓር እንታይ ኢሎም? እቶም ዘዕገርግሩና ዝነበሩ እሶም ከይዱ ሰላም ረኺብና ኢሎም። ኣምላክ ኣብ ዝሓለወና የዕገርግሩና ነይሮም ሲ እሶም ጠፊኦምልና ሕጂ ሃዲና ክነምልኽ ኢና ኢሎም። ኣሕዋተይ ሎሚ ናይ ብሓቂ ካብ ልበይ ንዓይ ከም ኣገልጋሊ ዕድል ዝሃብኩም ንእግዚኣብሔር ይባርኩም ከገልግለኩም። ኣብ ውሽጠይ ዝስማዓኒ ጾር ኩሉ ሰብ ናብ ሰማይ ክኸይድ ኣለዎ። ኣብዚ ተራኺብና ተራኺብና ኣብ ሰማይ ኣታ ክስቶ ኸ እንድዒ መፀ ካብዚ ዝዓቢ ውግእ ክኸውን ከሎ ኣሕዋተይ ካባይ ዝሕሹ ይፈልጡ ኾኑ። ውግእ ድሕሪ ውግእ ሲ ቀደም ትራኸቡ እሞ እንዳፈራኻ ኢኻ ትረኽቦ ንሓደ ምስ ረኸብካዮ ክሱ ኸ ኣበይ ኣሎ ትብሎ እሞ ትፈርህ ኢኻ መጀመርያ ተሪፉ ከይብለካ። ዝከረኒ ንሓደ ሓው ሓደ ግዜ ኢለዮሲ ተሪፉ እንዲ ኢልኒ። ከመይ ከም ዝሓዘና እዚ ምድራዊ ምዃን ኣብ ጎይታ ኮይዱ እኳ እዩ። ናይ ብሓቂ ሓዚንና ተሴርና ጉሂና ኣብ ሰማይ ምስ ከድና ኣብ ዝነበሩ መገላግልትና መታዓይትና መጓይትና ኣብኡ ተሲእና እዮም። ክልተ ክሳራ እዩ። ኣታ እገለ ከበሎ ክስቶ ከበሎ ልክዕ ገርመኩም እገለ ኣብኡ ኩላህና። ስለዚና ኣብ ውሽጥና ዳግም ዝተወልደ ዝተረድኦ ሰብ ቃል ኣምላኽ ባዕሉ ሓሲቡ ዝወሰነ ህዝቢ ክኸውን ኣለዎ። ኣሕዋተይ ኩላህና ምድሓን ናይ ጎይታ ዝተቐበልና ኣብዚ ዝመፅእ ሰብ ንጎይታ እዩ። ድሒኑስ ኣብ ኣምላኽ ኣብ ክርስቶስ ዝተሰወረ ህይወቱ ክኸውን ኣለዎ። ትማሊ ኣጋጣሚ ኢሎም ክልተ ሰለስተ መዓልቲ ከንብብ ቀኒየ። ምክንያቱ ከም ትርእይዎ ኣርቲፊሻል ኢንቴሊጀንስ ዝበሃል እንታይ እዩ? እንታይ ኢለሲ እንታይ ኢሉ ምዃኑ ዓለም ሙሉእ ተሻቒሉ ሲ ሂንተ ከዓ ዘይብለይ ኣነ ካብ ብዙሕ ቁርብ ከንብብ ኢላ ሓሲበ ቁርብ ኣንቢበ ቁርብ መሰንበብኩ ሪሊ ዘሻቕል ዓለም ሕማቕ እያ ዘላ ኣሕዋተይ፣ ዓለም ሕማቕ እያ ዘላ። ባዕላቶም ኣብቲ ሚድያ ዝበሃል ኣብ በዓል BBC ገለ ክትሰምዕዎ ትኽእሉ ኢኹም። ዓለም ኣብ ውሽጢ 10 ዓመት ከይትህሉ ትኽእል እያ። ሰብ ኩሉ ዋይፕ ኣውት ክኸውን ይኽእል። ባዕሎም እዮም ከምኡ ዝብሉ ዘለዉ። ንሕና ኣይኮንናን። ኣሜን ኣሜን። ግን ንዘናግዓሉ ዘመን ኣይኮነን። ርኢኹም? ንዘናግዓሉ ዘመን ግን ኣይኮነን። ሎሚ ተዳሊኻ ከምዚ ገያሻይ ቦርሳኻ ጠርኒፍካ ገለ ምፅብባ የድልየና ኣሎ ኣሕዋተይ። ገያሻይ ዶ ርኢኹም ኣለኹም? ገያሻይ ሎሚ ክንፈርህ ግባአና። ጭራሕ ምራሕ ተኾነስ ክንፈርህ ጠራኒፍና ድምፅና እኳ ከፍርሃና ግብኦ፣ ኩሉ እንትናና ከፍርሃና ግብኦ። ናብ ኩሉ ብሸነኽና ኩሉ መዓልቲ ክልተ ግዜ ንዓይ ኩሉ ግዜ ተፍርሃኒ እንታይ መስለኩም? ዘመን ሙሉእ 30 ገለን ዓመት ፓስተር ነርካሲ ተሪፍካ ኩሉ ሰብ ገዲፍካ ከይዱ እዚኦም ኣብ ዘለዉ ዓለማውያን እንታይ ይገብሩኻ? ከምዚ ዝሕዝን ኣሎ። ዋ ኣታ ንስኻ ኸዳ ፓስተሮም እንዲ ነበርካ ገዲፎም ብኻ ከይዶም። ፓስተራት ዝተርፉ ኩሉ እዮም። ቅዱሳን ዳግም ምውላድ መሰረታዊ ዝመስል ገሌና ክንመጽእ ከለና ናብ ቤት እግዚኣብሔር ኢየሱስ ክርስቶስ ሲ ኣሽሓት እዮም ስዒቦም፣ ኣሽሓት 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 ስዒቦም። ኩሎም ግን ውሽጦም ኣይተለወጠን ነይሩ። ኩሎም ፌክ ነይሮም። ኩሎም ሓደ መዓልቲ ማዕበል ምስ መብዛሕቶም ገሊኣቶም ኢንፋክት ሲ ሆ ዝብሉ ዝነበሩ ገሊኣቶም ሆሳዕና ቅድሚያ መዓልቲ እኳ እዩ። ቅድሚያ ሰሙን ሲ ሆሳዕና ኢሎም ቅኒ ኢሎም ከዓ ስቆሎ ኣይተለወጡን። ስቆሎ ሓደ እኳ እንታይ ገይሩ ዝበለ የለም። ስቆሎ ስቆሎ ኔው በሎ ባርባን ሕሸና ዋ ነቲ ክርስቶስ ዝበሃል ከ ኔው በሎ ስቆሎ ኣይተለወጡን። ቅዱሳን እንታይ ክብል ደልየ ይመስለኩም? ብዛዕባ ኣምልኾ እንዲ ክዛረብ ደልየ ግን ንእሽተይ ምልስ ክብል ደልየ። ምክንያቱ ክነምልኽ ብቑዓት ዲና፣ ተለዊጥና ዲና። ዘይተለወጠ ዳግም ዘይተወልደ ሰብ ንኣምላኽ ከምልኾ ይክእልኒ፣ ንኣምላኽ ክሕጉሶ ይክእልኒ፣ ክሰግደሉ ይክእልኒ። ኣምላኽ ኣይፈልጦን እዩ። ሬጅስተርድ ኣይኮነን። ዝተመዝገበ ህይወቱ እንደገና ህያው ዝኾነ እግዚኣብሔር ናይ ህያዋን ምስጋና እዩ ዝሰምዕ ኣሕዋተይ። መጽሓፍ ቅዱስ ኣብ መዝሙር ዳዊት 102 እንታይ ይብል መስለኩም? ቁፅሪ 18 22 እዚ ነቲ ዝመጽእ ወለዶ ከዓ ክጸሓፍ ኢሉ ዳዊት እኳ እዩ ብትንቢት እቲ ዝፍጠር ህዝቢ ኢሉ። እግዚኣብሔር ህዝቢ ፈጢሩ ድዩ? መዓስ ፈጢሩ ህዝቢ? ሓንሳብ ንኣዳም ምስ ፈጠረ ኣይፈጠረን። እቲ ዝፍጠር ህዝቢ እውን ንእግዚኣብሔር ከመስግኖ እዩ። ኩሎም ኣሕዛብን መንግስታትን ኣብ ጽዮን ንስም እግዚኣብሔር ኣብ ኢየሩሳሌም ድማ ንምስጋና ክነግሩ እዮም። ንእግዚኣብሔር ከገልግልዎ ምስ ተኣከቡ ብለና። እግዚኣብሔር ንብኽያት እሱራት ክሰምዕ፣ ነቶም ንሞት ዝተመደቡ ምእንቲ ክፈትሖም ኣብ ልዕሌና መቕደሱ ረኣየ። ካብ ሰማይ ናብ ምድሪ ኣንቆልቂሉ እውን ጠመት ተድልየኒ። ብፍላይ እቲ ዝፍጠር ህዝቢ ዳዊት ኣብ ርሑቕ ኮይኑ እግዚኣብሔር ዘምልኽዎ ዘመስግንዎ ዝፍጠር ህዝቢ ኣሎ። መጽሓፍ ቅዱስ እቶም ብክርስቶስ የሱስ ዘለዉ ኩሎም እንታይ እዮም ብለና? ሓድሽ ፍጥረት። እቶም ሓድሽ ፍጥረት እዮም ንኣምላኽ ካብ ኩሉ ዓሌት፣ ካብ ኩሉ ቋንቋ፣ ካብ ኩሉ ሕብሪ፣ ካብ ብዘላ ምድሪ ሓድሽ ፍጥረት ንሳቶም እዮም ንእግዚኣብሔር ዘመስግንዎ። እምበኣር ቅዱሳን ኣምላኽ ይምለኽ እዩ። ናብ ቤት እግዚኣብሔር ክንመጽእ ከለና ክነምልኾ ኢና ንመጽእ። ሓቀኛ ኣምልኾ ዝመጽእ ግን ብዝደሓኑ ሰባት እዩ። ዳግም ብዝተወልዱ ሰባት እዩ። መንፈሶም ብመንፈስ ቅዱስ ብዝተሓደሰ ሰባት እዩ። ስለዚ መጽሓፍ ቅዱስ እንታይ ይብለና? ሰብ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል የልቦን። እዚ ቃል እዚ ጎይታ ንኒቆዲሞስ እዩ ነጊርዎ። ኒቆዲሞስ ከዓ ሃይማኖተኛ እዩ። ኒቆዲሞስ ፈሪሳዊ እዩ። ኒቆዲሞስ ቃል ኣምላኽ ጽቡቅ ገይሩ ጥቕሲ ዝፈልጥ። ኒቆዲሞስ መምህር እስራኤል እዩ። ስለዚ መጽሓፍ ቅዱስ ቁሩብ ቃላት ጥቕስታት ምስ ሃቦ ጎይታ እንታይ ኢልዎ? ካብ ላዕሊ እንተዘይተወልደ ደገ ኢኻ ዘለኻ ንስኻስ ሙት ኢኻ እዩ ዝብሎ ዘሎ። ገሪምዎ። ምኽንያቱ መጽሓፍ ቅዱስ እቲ ናይ ሮሜ ጸሓፊ እንታይ ኢሉ? እቶም ዝርድኦም እንታይ ኢልዎም? ብመንፈስ ዝልለ ስለ ዝኾነ ነቶም ስጋውያን እቲ መንፈሳውያን እንታይ ገብሮምኒ? ኣይርድኦምኒ እዩ። መንፈሳዊ ክትከውን ኣለካ ማለት እዩ። መንፈሳዊ ተዘይኮይንካ፣ መንፈሳዊ ተዘይኮይንካ ኣብ ዝግበር መዝሙር ከስሕቐካ ይኽእል እዩ። ከተባጩ ትኽእል ኢኻ። ክገርመካ ይኽእል እዩ። ሰባት ክበኺ ከለዉ እንታይ ኮይኖም ክትብል ትኽእል። ስትሬንጅ ኮይኑ ክስማዓካ ይኽእል እዩ። ብመንፈስ ዝልለ ስለ ዝኾነ መንፈሳዊ ክትከውን ኣለካ፣ ዲሰርን ክትገብሮ። ካብ ኣምላኽ ዝተወለድካ ክትከውን ኣለካ። እቲ መንፈስ እንታይ ይገብር ከም ዘሎ ኩሉ መዓልቲ ይብለኩም እየ ኣሕዋተይ። ኩሉ ግዜ ክትሓስብዎ ዝግባኣኩም መንፈስ ኩሉ ግዜ ክጽሊ ከለኹም ኣብ ቤት እግዚኣብሔር ተመጺኹም መንፈስኩም ምስ መንፈስ ቅዱስ ከተቃንይዎ፣ ትዊን ክትገብርዎ ፍትኑ። መንፈስ ቅዱስ ርዳእኒ። ድምፅታት ክህሉ ይኽእል እዩ። ሙዚቃ ጽቡቕ እዩ። መዝሙር ጽቡቕ እዩ። ንስኻ ኢኻ ባዕልኻ ግን ምስ መንፈስ ቅዱስ ትቃነ፣ ምስ መንፈስ ቅዱስ ትተሓሓዝ ማለት እዩ። ክትተሓሓዝ ከለኻ ኣብ ከባቢኻ ከዓ እንታይ ዓይነት መንፈስ ይዓይ ኣሎ? ኣየናይ መንፈስ ይገዝእ ኣሎ? ከመይ ኣሎ? ሕጂ መንፈስ ቅዱስ ይገልጸልካ ማለት እዩ። እንተ ደኣ ሰንሲቲቭ ኮይንካ እሞ ርእስኻ እንተ ደኣ ከፊትካ መንፈስ ቅዱስ ከዓ ይገልጸልካ። መጽሓፍ ቅዱስ ንሱ ብምሕረቱ ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን ይብለና። ሕጂ ሓድሽ ልደት ወይ ከዓ እቲ ዓንተይ ዘንበብኩልኩም እቶም ብክርስቶስ የሱስ ዘለዉ ሓድሽ ፍጥረት ንሳቶም እዮም ንኣምላኽ ከመስግንዎ። ስለዚ ንኣምላኽ ከተምልኾ እንድሕር ኮይንካ መጀመርያ ዳግም ዝተወለድካ እንደገና ሓድሽ ፍጥረት ዝኾንካ ሰብ ክትከውን ኣለካ። ብዝነብር ቃል ኣምላኽ ካብ ዘይጠፍእ ዘርኢ ዝተወለድካ ሰብ ክትከውን ኣለካ። ተዘይኮነ ንኣምላኽ ከተሐጉሶ ኣይትኽእልን ኢኻ። ሙሉእ ዘመንካ ክትዝምር ትኽእል ኢኻ። ሙሉእ ዘመንካ ክትሰብኽ ትኽእል ኢኻ። ሙሉእ ዘመንካ ኣብ ቤት እግዚኣብሔር ከተገልግል ትኽእል ኢኻ። ንኣምላኽ ግን ኣይተስምሮን ኢኻ። ብኣክቲቪቲ ይኮነን ብመንፈስ እዩ ዝምለኽ። ኣምላኽ መንፈስ እዩ። እቶም ዝሰግድሉ ከዓ ብመንፈስን ብሓቅን ክሰግድሉ ይግብኦም። እምበኣር ኣሕዋተይ፣ ሃይማኖት ምዉት ኮይንካ ከም ትነብር እዩ ዝገብረካ። ሪሊጅዮን፣ ጃስት ሪሊጅየስ ትኸውን እሞ እቲ ኣክቲቪቲ ብምሉእ ናይ ቤተ ክርስቲያን፣ ሕጂ ንኣብነት ምስ መጻኻ ቤተ ክርስቲያን እንታይ ኢኻ ትገብር? ኮፍ ትብል። ሽዑ ጸሎት ኣላ፣ መዘምራን ክዝምሩ እዮም፣ ሰባኻይ ክመጽእ እዩ፣ ትጽሊ፣ ትውድእ። ካብዚ የድሕነና። ኦርጋኒክ እንድሕር ኮይኑ ዝገርመካ፣ ኦርጋኒክ፣ ኦርጋኒክ፣ ኦርጋኒክ ስርዓት ኣይኮንኩን ጸልኤ። ኦርጋኒክ ኩሉ ግዜ ክንመጽእ ከለና ንኣምላኽ እናጸበናዮ ንመጽእ እሞ መንፈስ ቅዱስ ዝሰርሖ ንኣምላኽ ኦፐን ንኸውን። እግዚኣብሔር እንታይ ኢኻ ትደሊ ሎማዓንቲ? እግዚኣብሔር ሎሚ ምሸት እንታይ ኢኻ ትዛረበኒ? እግዚኣብሔር ከመይ ኢኻ ትደልየኒ እንተልካ እግዚኣብሔር እናዕበየና፣ እናቐረበና፣ እናረኣየና መገዲ ክኸይድ ይኽእል እዩ ኣሕዋተይ። እምበኣር እንታይ የድልየና መስለኩም? እንታይ ኢሉ ጎይታሲ? ዝጸምአ እንተሎ ይምጻእ እሞ ይስተ ኢሉ። ካብ ከብዱ ኸዓ ርባታት ማይ ህይወት ክፍልፍል እዩ። ሕጂ ኣምላኽ መንፈስ ቅዱስ ካባኻ ናባኻ ምስ መጸስ ፈልፋሊ ኢኻ ትኸውን። ፈልፋሊ ኣባኻ ይመጽእ እሞ እቲ ኣባኻ ዝተቐመጠ መንፈስ ፈልፋሊ ይኸውን፣ ይፍልፍል። ፈልፊሉስ ይፈስስ ማለት እዩ። ክትጸምእ ግን ኣለካ፣ ንኣምላኽ ክትጽውዖ ግን ኣለካ፣ ክትደልዮ ግን ኣለካ። ኣሕዋተይ፣ ተዘይኮነ ሃይማኖተኛታት ኮይንና ክንነብር ኢና። ካብ ፈሪሳውያን ክንመሃር ኣለና። ከም ፈሪሳውያን ክጅምሩ ከለዉ ፈሪሳውያን፣ ኣነ ብዙሕ ግዜ ስለ ዘጽናዕኽዎ፣ ንዓይ እውን ስለ ዝመሃረሉ ቀዳምነት፣ ፈሪሳውያን ክጅምሩ ከለዉ ብጽቡቕ ቅዱስ ዕላማ እዮም ጀሚሮም። ፈሪሳውያን ኣብ 200 ዓመት ክፍለ ዘመን ቅድሚ ክርስቶስ እዮም ጀሚሮሞ። ክጅምርዎ ከለዉ ኸዓ እንታይ ኮይኖም ጀሚሮሞ መስለኩም? ስደት ስለ ዝነበረ ብሰንኪ ኣሌክሳንደር ዘ ግሬት ብዙሓት ኣይሁዳውያን ናብ ዝተፈላለየ ኤውሮጳ፣ ደሓን ብናይ ቃላት ምድራዊ ክዛረብ፣ ናብ ኩሉ ምድሪ ፋሕ ስለ ዝበሉ ኣብቲ እዋን እቲ ግሪክ እዩ ዝዝረብ ነይሩ። ግሪክ ክዛረቡ ናይ ግሪክ ባህሊ ኸዓ እዮም ዘንጸባርቑ። እቶም ኣመንቲ ብምልኦም፣ እቶም ኣይሁዳውያን ብምልኦም ቋንቋ እብራይስጢ ረሲዖም፣ ከምዚ ሎሚ ትርእይዎ ናብ ካልእ ዓለም ክትከይድ ከለኻ ቋንቋኻ ዝቕየር፣ ኣካይዳኻ ዝቕየር፣ ናብራኻ ዝቕየር፣ ከምኡ ተቐይሮም ምስ ረኣይዎም፣ ኩሎም ተባላሽዮም ምስ ረኣይዎም፣ ቅድስና ንእግዚኣብሔር ኢሎም ዝተወሰኑ ሰባት ንቓል ኣምላኽ ከጽንዑ፣ ለይትን መዓልትን ንቓል ኣምላኽ እናጽንዑ ርእሶም ፈልዮም ማለት እዩ። ክጅምርዎ ከለዉ ላይፍ ጽቡቕ እዩ ነይሩ። ንእግዚኣብሔር ርእሶም ፈልዮም ለይትን መዓልትን ቃል ኣምላኽ እናጽንዑ ተፈልዮም። ኣብ ዘመን የሱስ ክርስቶስ ግን ዲከይ ገይሩ ናብ ሃይማኖት ተቐይሩ። ናይ ብሓቂ ዘፍርሃና ኣነ። ናብ ሃይማኖት ተቐይሩ ጥራይ ዘይኮነስ ጎይታ ክዛረቦም ከሎ ንስኹም ከም ኣቦኹም ዲያብሎስ ኢኹም ኢሉ። ሃይማኖት ከም ዝበልኩም ዓንተ ንኣምላኽ እንተዘየምለካዮ ናብ ካልእ፣ ሕጂ እታ ሃይማኖት ሲ ይፈትውዎ እዮም ብግብሪ ጽድቂ። ጳውሎስ ብዛዕባ ርእሱ ክዛረብ ከሎ መንቅብ ዘይብለ ኢሉ፣ ካብ ኩሎም መሳቶይ፣ from my contemporary፣ እቶም መሳቶይ መዛነይ ብምሉኦም ሕልፍ በልኩ። ብጽድቂ ሲ፣ በቲ ምድራዊ ጽድቂ ሲ ኣበር የብሉ፣ እንከን የብሉ፣ ልዕሊ ኩሎም መሳትኡ ሕልፍ ዝበለ ህይወት ዝነብር። ዳሕራይ ጎይታ ምስ ረኸበ ድሕሪ ርኢኹምዎ ግን እንታይ ኢሉ? ኣምላኽ ኣነ እዚ ቀዳማዮም ሓጥኣን ከድሕን ይብለና። ንምንታይ ከምኡ ኢሉ መስለኩም? ኣብቲ እንግሊዝኛ ገርመኒ፣ ኣነ እንግሊዝኛ እየ መጽሓፍ ቅዱስ ብዙሕ ግዜ። The chief sinner፣ ናይ ኩሎም ልዕሊ ኩሎም ሓጢኣተኛ፣ እዚ ኩሉ ጽድቁ ምድራዊ፣ እዚ ኩሉ ኣክቲቪቲ ብምሉኡ he was። ስለዚ ድማ ጎይታ ምስ ከልከሎ እንታይ ኢልዎ? ኣብ እንፊ ብልሒ እንተ ድሓርሓርካስ ንርእስኻ እዩ ዝገደካ ኢሉ። ኪዳ ቀጽላ ክጠፍእ ኢኻ። ቅዱሳን ኣሕዋተይ፣ ሎሚ ህይወት ኣምላኽ የድልየና ኣሎ። እቲ ማይ የድልየና ኣሎ። መንፈስ ቅዱስ የድልየ። እንደገና፣ እንደገና መንፈስ ቅዱስ ንህይወተይ፣ ነፍሲ ወከፍና። ምኽንያቱ ዲከይ ኢኻ ትኸውን። ዲከይ። ሓንሳብ ሓንሳብ ድኻ ምስማዕኩም ድዩ ኩሉ መዓልቲ ብርቱዓት ኢኹም? ኣይፈልጥን ውሽጥኹም። ባዕልኹም ግን ትፈልጡ። ግን ብዙሕ ግዜ ንምዝማር ከማን ሓይሊ ይብልናን። ሓቂ ደይ ንዛረብ? ናብ ቤት እግዚኣብሔር ንምምጻእ ምኽንያት ብገለ በቃ ኢና ንመጽእ። ሓይሊ ስኢንናስ ኣብ ውሽጥኹም ዝስማዕኩም፣ ኣብ ውሽጥና ኦነስት ምስ ኣምላኽ ንምዃን ማለት እዩ። ገለ ምኽንያት ተረኺብና እሞ ነብኩረላ። ገለ ምኽንያት ተተረኺባ ዕዝር ንብል። ምኽንያቱ ቀደሙ ኣብቲ ውሽጥና ቦኾቢኽና ኢና። ስለዚ ድማ እዩ ሎሚ ምሸት ኣሕዋተይ፣ ኣነ ናይ ብሓቂ ህያው ኢሉ እግዚኣብሔር። ብዘላ ምድሪ ከዓ ብኽሪ እግዚኣብሔር ተተልየኒ። እታ ሓንቲ ጥቕሲ ብፍላይ ከንብባ ዝደለኹ፣ የሱስ ክርስቶስ ኣነ ብርሃን ህይወት እየ ኢሉ፣ ኣነ ብርሃን ዓለም እየ ኢሉ። ብኣይ ድማ ንስኻትኩም ብርሃን ህይወት ክትረኽቡ ኢኹም። ኣብ ትግርኛ ብርሃን ህይወት እያ ትብል። ኣብ እንግሊዝኛ ግን ህያው ብርሃን እያ ትብል። ህያው ብርሃን እንታይ ማለት እዩ? እቲ ብርሃን ሊቪንግ እዩ። እቲ ሊቪንግ ብርሃን ናብ ውሽጥኻ ኣቱ እሞ ሊቪንግ ህያው ማለት እዩ። ህያው ናይ እግዚኣብሔር መንፈስ ዘለዎ ብርሃን ናብ ውሽጥኻ ኣቱ እሞ ይልውጠካ። ንኣምላኽ ዝመስል ናብራ ክትነብርሲ ካልእ ሰብ ይልውጥ፣ ካልእ ሰብ ትኸውን፣ ትልወጥ ማለት እዩ። መጽሓፍ ቅዱስ ጳውሎስ ዝበሃል ሰብኣይ ሰብ ክቐትል ክኣስር ክኸይድ ጸኒሑስ፣ ደሓር ጎይታ ከልኪልዎ፣ ጎይታ ተቐቢሉ፣ ሃናንያ መጺኡ ከዓ ራእይዎ። ካብዚ እንታይ ትመሃሩ ኣሕዋት ይመስለኩም? ንነፍሲ ወከፍና ኣነ ስለ ዘቕንኣኒ እየ። ቀስ እንዳበልኩ ክዛረበሉ ሓደ መዓልቲ ደስ ይብለኒ። ግን ትፈልጡ ኢኹም፣ ቴሪቶሪ ኣሎ። መጽሓፍ ቅዱስ ንኹሉ፣ መጽሓፍ ቅዱስ ሕልቅነት፣ ስልጣናት፣ መናፍስቲ እከይ፣ ግዛእ ጸልማት እዛ ዓለም እዚኣ፣ እቲ ውግእ ብምሉኡ መንፈሳዊ እዩ። ሕጂ ኣጋንንቲ ቴሪቶሪ እዮም ክገዝኡ ዝጽዕሩ ዘለዉ ማለት እዩ። ኣምላኽ ከኣ ብቅዱሳኑ ቴሪቶሪ ከምልስ እዩ ዝጽዕር ዘሎ። ክልተ ውግእ እዩ። ኣምላኽ ንዓይ ንዓኻትኩም ልኢኹ ኪዱ ቴሪቶሪ ውረሱ ኢሉና። ኣጋንንቲ ከኣ ቴሪቶሪ ሒዞም፣ ገሊኡ ብጥንቆላ፣ ገሊኡ ብዝሙት፣ ብተፈላለየ ኣሲሮም ሒዞም ኣለዉ ማለት እዩ። ንሕና ከኣ ከነግድፎም እዩ እግዚኣብሔር ዘልና። ዝገርመኩም ክመጽእ ከሎ ጳውሎስ በዓል ሃናንያ ፓስተር ዝብል የብሎም ታይትል፣ ሃዋርያ ዝብል ታይትል የብሎም፣ ነቢይ ዝብል ታይትል የብሎም። ሽሙ እንታይ እዩ? ሃናንያ፣ ሓው ሃናንያ። ሃናንያ ግን ተራ ሰብ ኣይኮነን። ነቲ ቴሪቶሪ ብውል ጳውሎስ ዝመጽእ ኣሎ፣ ከጥቅዕ ክኣስር። እቲ ውግእ መንፈሳዊ እዩ። ጎይታ ንኽዓይ ኣብ ምድሪ ኣምባሳደራት ክዓይ ኣሎ። ዘማልዱ ሰባት ተረኺቡ እግዚኣብሔር መንፈስ ቅዱስ። ሰባት ክጽልዩ እንድሕር ጀሚሮም መንፈስ ቅዱስ ጎይታ ተገብር። ሰብ መገዶም ይዓጹ፣ ንገሊኦም ይማርኾም። ኣምላኽ ብኣና ይዝዓይ ኣሕዋተይ። በዓል ሃናንያ ክጽሊ፣ ብኻልእ ኣዘራርባ ሃናንያ ሽዑ እንታይ ኢልዎ ጎይታ ምጽእ ኢሉስ፣ ጎይታ ከዓ ኣብለና ሃናንያ ኢልዎ ሲ ተለማሚዱ እዩ እቲ ድምፂ። ትደቕ ትኾኑ ዶ? እኔኹ ካሱ። ዋ፣ እቲ ዝፅዋዓካ ገለሲ፣ ተለማመዶ እንዲ፣ ኦፍ ኮርስ፣ ግን ሃናንያ ኢልዎ ተለማሚዱ እዩ። ልክዕ ከምዚ ኣብ በሮ ዝፅውዖ ሃናንያ ኢልዎ፣ እሱ ኸዓስ እኔኹ ኣቤት ኢልዎ። እምበኣር ኪድ እሞ ጎደና ሓቢርዎ። ኣታ ጽብቕቲ ትበሃል ደገ፣ ስሚዝ ስትሪት፣ ኒው ስትሪት ትበሃል ከይድካ ቁፅሪ ክንደዚኣ ሳውል ዝበሃል ኣሎ። ከይድካ ጸልየሉ። ሃናንያ መንፈስ ቅዱስ፣ ህያው መንፈስ ዝነበሮ ሰብ ጥራይ እዩ። ተራ ሰብ እዩ። ናይ እግዚኣብሔር መንፈስ ዘለዎ ሰብ፣ ድምፂ ክርስቶስ ዝሰምዕ ሰብ፣ ኣቤት ዝብል ሰብ እዩ። ብርሃን ዝበርሃልካ ህያው፣ ኣነ ብርሃን ህይወት እየ እሞ ንዓኻ ብርሃን ህይወት፣ ብርሃን ሊቪንግ ላይት። እዚ ብርሃን ንሪኦ ዘለና ምዉት እዩ። ካብ ጎይታ ዝመጽእ ብርሃን ግን ሊቪንግ እዩ። ሊቪንግ ብቋንቋ ሰብ እንታይ ምኾን ግን ህያው እዩ። እቲ ብርሃንሲ ህያው እዩ። ምስ ኣተወካሲ ገለ ህይወት ሂብካ እዩ ዝኸይድ። ለዊጥካ ምስ ኣምላኽ ኣንቴናኻ ኢሚዲየትሊ ድምፂ ኣምላኽ ትሰምዕ፣ ናይ እግዚኣብሔር ነገር ትርኢ፣ ብሕልምታት እግዚኣብሔር ይዛረበካ። ብሕልምታት እግዚኣብሔር ይዛረበካ። ሎሚ ኣጸቢቕና ግን ጠፊእና ኮይንና ሕልሚ የለ። ምኽንያቱ ኣጸቢቑ እግዚኣብሔር ምስ ደኸምካ፣ ምስ ደኸምካ ሕልሚ እዩ ዝጅምር፣ ብሕልሚ ዝዛረበካ። ድሓር ኣጸቢቕካ ምስ ከድካ ግን ሕልሚ እውን ይገድፎ፣ ነቲ የለኻን። እግዚኣብሔር እቲ ብርሃን መጽእ ህያው ተጌርካ ካብ ኣምላኽ ዝኾነ፣ ምድራዊ ዘይኮነስ፣ ስጋዊ ዘይኮነስ፣ ካብ ኣምላኽ ዝኾነ ሕልሚ እውን ትሓልም። እግዚኣብሔር ይዛረበካ፣ የመልክተካ፣ ኣብ ውሽጥኻ የመልክት፣ ብዝርዳእካ፣ ብዝርዳእክና ህያው ስለ ዝኾንካ ድምፁ ትሰምዕ። ከመይ ተኢሎምኻ ኤክስፕሌን ክትገብሮ ኣይትኽእልን ትኸውን፣ ግን ትፈልጦ ድምፁ። ኣባጊዐይ ድምፀይ ይሰምዓ፣ የለልያ። ስለዚ ድማ እዩ ርኢኹም ጎይታ ሃናንያ ኢልዎስ ድንግርግር ኣይበለን። መን ኢኻ እስኻ? በኢየሱስ ስም። ድምፅኻ መን እዩ? ኣረጋግጸለይ ገለ ኣይኮነን። ኢሚዲየትሊ መን ምዃኑ ፈሊጡ፣ እኔኹ መን ዝጽውዖ ከም ዘሎ፣ ህያው እንድዩ። እቲ ኣንቴና ተዘርጊሑ እዩ። ኮንቲኒየስ ዝኾነ ሪሌሽንሺፕ ዘለዎ ሰብ ድምፁ ትፈልጦ ኢኻ። እቲ ሪሌሽንሺፕ ትርኢ ኣለካ፣ ድምፁ ኣውቶማቲካሊ ትፈልጦ። ምኽንያቱ ብዙሕ ሪሌሽንሺፕ ኣለካ። ሕጂ ሎሚ ኣሕዋተይ ብዛዕባ ኣምልኾ እየ ክምህር ደልየ ዘለኹ። ኣምልኾ ግን ዝደሓኑ፣ ዳግም ዝተወልዱ፣ ብርሃን ዝበርሃሎም፣ ኣብዚ ውሽጦምስ ብርሃን ባው ኣቢሎም እንደገና ህያው ዝኾኑ ሰባት ከምልኽዎ ከለዉ እዮም ጠጠው ኢሎም። ብዙሕ ኸማን ኣየገድሶን እግዚኣብሔር። ሰለስተ ይኹኑ ሓሙሽተ ይኹኑ ዝተረድኦም፣ ናይ ብሓቂ ዝተረድኦም፣ ዳግም ዝተወልዱ፣ እንደገና ክጽልዩ ከለዉ እግዚኣብሔር ግብረ መልሲ ይህብ። ኣለኹ ይብል። ኣለኹ፣ ሰሚዐ ኣለኹ ይብል እግዚኣብሔር። ሰሚዐ ኣለኹ፣ ሰሚዐ ኣለኹ። Do you think እግዚኣብሔር ደኺሙ? ኣብ ዘለናይ ዓዲ ሓንሳብ ሓንሳብ ክሳብ ትጠራጠር። ኣንተ ይብን ብገለ ዛብ ከም ዝበልኩም ኣንተ ዳርጋ ምስ ኣርቲፊሻል ኢንተሊጀንስ ገለ ዝበሃል ጸላኢ ኣሕዋተይ፣ ሓላፍነት ከም ቤተ ክርስቲያኑ ስለ ዘለና፣ እቲ ኣብ ውሽጢ ዘሎ በጨረሽቱ ኣምላኽ የለን ይኸብለና። ኣምላኽ የለን ንኸብሉና ዳርጋ ብዙሕ ብዙሕ ተንቢብካዮ ንኣማኒ ንድልዱል ኣማኒ እቲ ምድሓንና ኣብ ቀረባ በፂሑ ኣሎ። ምድሓንናሲ ቀረባ፣ ቀረባ እዩ ዘሎ ኣሕዋተይ፣ ቀረባ። ባዕላቶም ይዛረቡ ኣለዉ። 2035 ኣይትሕለፍን እያ ይብሉ ኣለዉ። ባዕላቶም ዝብልዎ እዩ ዘለኩም፣ ናብ ባዕላቶም እቶም ምሁራት። 2029 ስራሕ ዝበሃል የለን ኢሎም። ስራሕ ዝበሃል ኣየሉን እዩ። 99 ካብ 100 ስራሕ ዘለዎ ሰብ የለን። እተን መኪና ባዕለን ክኸዳ እየን፣ ታክሲ ባዕለን ክኸዳ እየን፣ ኣውቶቡስ ባዕለን ክኸዳ እየን። ስለዚ ስራሕ ዝበሃል የለን። ንሕና ግን ብኣምላኽ ኢና ንነብር። ኣምላኽ ጥንቲ መንበሪኻ እዩ። ኣምላኽ ጥንቲ መንበሪና ኣሕዋተይ ንሕና። ስለዚ ወላ ስራሕ ኣይሃሉ ኣይሃሉ እግዚኣብሔር ከንብረና እዩ። ቀደሙ እግዚኣብሔር እዩ ዘንብረና። ስለዚ ክንለማመድ ይግባእ። ንሕና ንባዕልናስ ክንለማመድ፣ ኣምላኽ ጥንቲ መንበር እየ ኢኻ ክንብል ይግባኣና። ኢንፋክት በዚ ትገበርኮ በዳወይ ስራሕ ዘይኮንኩስ ገለስ ብኣኻ እየ ዝነብር ዘለኹ፣ ብኣኻ እየ ዝዋሳ። ህይወትና ክንለማመድ፣ እስኻ ኢኻ ተንብረኒ፣ እስኻ ኢኻ ደገፈይ፣ እስኻ ኢኻ ገንዘበይ ክንብሎ ክንለማመድ ይግባኣና ኣሕዋተይ። ግን እዚኣ ፖይንት ሕዝዋ ኣሕዋተይ ክውድእ ከለኹ፣ ሎሚ ምሸት ኣብ ማእኸልና ምናልባት ትጠራጠሩ ተለኹም ኮንኩም፣ ኣብዚ ውሽጠይሲ ገና ተዳኺመ ኣለኹ ትብሉ ተለኹም፣ ኣብ ዘለኹም ኮይንኩም ክጽሊ ትኽእሉ። ንእሽተይ ደቂቕ ክንጽሊ። ገሌኹም እውን ምድሓነይ ርግጸኛ ኣይኮንኩን። እቲ ጉዳይ ኣብ መንጎ ኣነ መንጎ ኣምላኽካን እዩ። ሰባት ፈሊጦምኻ ኣይፈሊጦምኻ ዘገድስ ኣይኮነን። መጽሓፍ ቅዱስ ኣብ መጽሓፍ ራእይ እንታይ ይብል? ፍርዲ ምስ ኮነት መጽሓፍቲ ተገንጸሉ ብለና። መጽሓፍቲ ዝግንጸል ምኽንያቱ ኣብ መጽሓፍ ህይወት ስምኩም ምጽሓፉ ደኣ እምበር ተሓጎሱ፣ ኣጋንንቲ ብምውጻእኩም ሰኣይት ኣብቲ መጽሓፍ ህይወት ኣስማት ኣሎ። ዳንኤል፣ ቴድሮስ፣ ሳሙኤል እናበለ ኣስማት ኣሎ። ኣብኡ ኣብቲ ስም፣ ኣብኡ ኣብቲ መጽሓፍ ህይወት ዘይተረኽበ ስም ዘበለ ይብለና። ኣብቲ ስም ዘይተረኽበ ዘበለስ ተደርቢ ይብለና። ሕጂ ኣብዚ ምድራዊ ቤተ ክርስቲያን እንተተመዘግኩም ሰናይ እዩ፣ ጎይታ ይባረኽ። ዝያዳ ግን ኣብቲ ናይ ሰማይ፣ ኣብቲ ናይ ሰማይ ንጎይታ ጸዊዕኹም ዳግም ዝተወለድኩም ሓድሽ ፍጥረት ዝኾንኩም ብምርዳእ እትኣትዉን እትወፁን ናይ ሰማይ ኣባላት ናይ ምድሪ ኣባላት እዮም። ናይ ምድሪ ኣባላት ግና ናይ ሰማይ ኣባላት ከይኮኑ ይኽእሉ እዮም። ብጣዕሚ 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 ኣሕዋተይ፣ ዘምልኽ ህዝቢ፣ ዝደሓነ ህዝቢ፣ ብርሃን ዝበርሃሉ ህዝቢ፣ እንደገና ዝተወልደ ህዝቢ፣ ሓድሽ ፍጥረት ህዝቢ እሞ እግዚኣብሔር ይባርኩም። ካብ ዘለና ሓፍ ኢልና ንእሽተይ ክንጽሊ እሞ ደሓር ከመይ ኣለኹ፣ ከመይ ኣለኹ ሓፍተይ፣ ከመይ ኣለኹ ኢልና ንርእስና ክንሓትት እሞ ካልእ ነገር ቅድሚ ምዝራበይ ድሕሪት ምልስ ኢለ ክዛረብ ሎማዓንቲ ደልየ ኣለኹ። እስከ ኣሕዋተይ ከመይ ኣለኻ? ሃይማኖት ምድግጋም ክንከይድ ንኽእል ኢና፣ ጸገም የለን። ህይወት ኣምላኽ ግን ዘዊ ካብ ከብድና ዝውሕዝ ህይወት ግን ካልእ እዩ። ስለዚ እዳውና ልዒልና እስከ ኣታ ጎይታ ከመይ ኣለኹ እስከ በልዎ። ሎሚ ምሸት ተትመጽእ ሲ ኣበይ ኣለኹ? ሎሚ ምሸት ጭራሕ ምራሕ ተዝኸውን ሲ ፓስተር እዩ ዝብል ናይ ሰርቲፊኬት ዶ ሰማይ የእትወኒ? ኣይፋሉ። ሃዋርያ ዝብል ዶ የእትወኒ? ኣይፋሉ። እዚ ነቲ ናይ እትወና ኣሕዋተይ ዘእትወና ግን የሱስ ክርስቶስ ካብ ላዕሊ እንተዘይተወልደ ሰብ ንመንግስቲ ኣምላኽ ክሪኣ ከም ዘይክእል ካብ ላዕሊ ዝተወለድና ክንከውን ጎይታ ርድኣኒ እስከ ንበሎ። ከመይ ኣለኹ ህይወተይ? ፈሊጠካ ድየ? ዘይፈለጥኩኻ ተኮይነ ሎም ደግፈኒ ንበሎ ኣሕዋተይ። ደግፈኒ። ሎሚ ካብ ሃይማኖት ኣውፃኒ፣ ካብ ምድግጋም ኣውፃኒ፣ ሓግዘኒ፣ ሓግዘኒ። ወመንፈስ ቅዱስ ሓግዘኒ እስከ ንበሎ። ሓግዘኒ። ሎሚ ምሸት ናባኻ መፅእ ኣለኹ። ብሓቂ ህይወትና እንታይ ይመስል ኣሎ ኣሕዋተይ? ዝመስል ህይወት ንየሱስ ዶ ኣለና? ንየሱስ ዝመስል ብርሃን ህይወት፣ ህያው ብርሃን ማለት እዩ። ዝኣተዎ ህይወት ዶ መስል ህይወትና? ከነምልኾ ከለና ከምኡ ምስ ዝኸውን ኢና ኣእዳውና ክንዝርግሕ ከለና እግዚኣብሔር ይሰምዓና። ከነገልግል ከለና እግዚኣብሔር ይሰምር ይሕጎስ። ክንፅዕት ከለና እግዚኣብሔር ባህ ይብሎ። ተመስገን፣ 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 ተመስገን። እስከ ጸልዩ። እስከ ምስ ርእስኹም ጸልዩ። ጸልያ፣ ጸልዩ። እስከ ጆም፣ ኣጆኹም እስከ ጸልዩ። ጎይታ ርድኣኒ እስከ በልዎ። ክንምለሰሉ ዝግብኣና እምለስ ኣለኹ ንበሎ። ዓሊና እንድሕር ጸኒሕና ብገለ ክንዓሉ ንኽእል ኢና። እግዚኣብሔር እሙን እዩ ኣሕዋተይ። እምለስ ኣለኹ። በዚ ነገር እዚ ዓልየ ጸኒሐ እየ፣ ሕጂ ግን እምለስ ኣለኹ። እዚ ነገር እዚ ሓዲገዮ ጸኒሐ እየ፣ ሕጂ ግን እምለስ ኣለኹ። በዚ ነገር እዚ ዓመፀኛ ጸኒሐ እየ፣ ብዓመፅ እየ ክነብር ጸኒሐ። ዝተፈላለየ ነገር ንነብሮ እግዚኣብሔር ዝፈልጦ። ኣጆኹም ንኣምላኽ ንገርዎ፣ ንሰብ ኣይኮንና ክንነግሮ ዘለ፣ ንእግዚኣብሔር ግን ንንገሮ። ጎይታየ ምሕረት ግበር እስከ ንበሎ። ወኣምላኽ ከም ሳህልኻ መሓረኒ፣ ከምቲ ዓቢ ርሕራሔኻ ኣበሳይ ደምስስ ንበሎ። እንሆ ንስኻ ንሓቂ ኣብ ውሽጢ ኢኻ ትደልዮ። ምእንቲ ክጸርስ ጻዕዳ ከም በረድ ክኸውን ብደም ወድኻ የሱስ ክርስቶስ ሕጸበኒ ንበሎ። ኣንጽሃኒ። ኣብቲ ደም እውከል ኣለኹ፣ ነቲ ደም እጽውዕ ኣለኹ። በቲ ደም ሕጸበኒ፣ ኣጽርየኒ። በቲ ደም ኣንጽሃኒ፣ ብርሃን ህይወት ሃበኒ ንበሎ። ወይ ከዓ ህያው ብርሃን ናብ ህይወተይ፣ ናብ ልበይ ኣብርህ ንበሎ። ኣብርሃለይ ንበሎ። ከብርሃልና እዩ ኣሕዋተይ። ንሕና ድኹማት ኢና፣ ንሱ ብርቱዕ እዩ። በይኑ እዩ ብርቱዕ ኣሕዋተይ። ብርቱዕ በይኑ እዩ ኣሕዋተይ። እቲ ዝናዘዘሉ እሞ ዝሓድጎ እሱ እዩ ምሕረት ዝረክብ። ብፍላይ ሃይማኖተኛ ኮይነ ካብ ርእሰይ ጀሚረ ክንብሎ ዝግባኣና፣ ሃይማኖተኛ ኮይነ ኣንጻርካ ደው ከይብል፣ ኣንጻር ቃልካ ደው ከይብል፣ ከይተረዳኣኒ፣ ከምቲ ሰይጣን ንሄዋን ዘታለላ፣ ከምኡ ከየታልለኒ ርድኣኒ ንበሎ። ደግፈኒ ንበሎ። ወመንፈስ ቅዱስ ተመስገን። እንተ ደኣ ዘይደኸምኩም፣ ካብ ዘለኹም ሓፍ ኢልኩም ጽቡቕ እዩ። እንተዘይደኺምኩም፣ ጸሊእኩም፣ ተደኺምኩም፣ ደሓን ኮፍ በሉ። ዘይደኺምኩም ግን ንእሽተይ እንታይ ክንገብር ደልየ ኣለኹ መስለኩም ሕጂ? ህያው ዝኾነ ናብራ ክንነብር ዝድግፈና መንፈስ ቅዱስ ጥራይ እዩ። ሓቀኛ ኣምልኾ ከነቕርብ ዝድግፈና መንፈስ ቅዱስ ጥራይ እዩ። ክእለትና፣ በላሕቲ ምዃንና፣ ፈላጣት ምዃንና፣ ድኻታት ምዃንና፣ ሃብታማት ምዃንና፣ ኤርትራውያን ምዃንና፣ ኢትዮጵያውያን ምዃንና፣ እንግሊዛውያን ምዃንና ዋላ ሓደ ይሕግዘናን እዩ። መንፈስ ቅዱስ ጥራይ፣ መንፈስ ህያው ዝገብር። እስኪ ንመንፈስ ቅዱስ እምበኣር ንጽምኣዮ ኣሕዋት። ኣብ ህይወተይ እስከ ዝጸምአ እንተሎ ይምጻእ ኢሉ ኣሎ እግዚኣብሔር። ወዲ ኣምላኽ የሱስ ይምጻእ እሞ ይስተ፣ ካብ ከብዱ ኸኣ ርባታት ማይ ህይወት ክውሕዝ እዩ። እዚ ኸኣ ብዛዕባ እቶም ብኡ ዝኣመኑ ክቕበልዎ ዘለዎም መንፈስ ቅዱስ እዩ እተዛረበ። ግናኸ የሱስ ኣይከበረን ነበረ እሞ መንፈስ ቅዱስ ከኣ ኣይወረደን ይብለና። ሕጂ ግን የሱስ ከቢሩ እዩ። የሱስ ስለ ዝኸበረ መንፈስ ቅዱስ ከኣ ወሪዱ እዩ። ሃዋርያት ይእከቡ እሞ ይጽልዩ፣ ተሓዲሶም እዮም ዝኸዱ። ሓድሰኒ እስኪ ንበሎ። ምሕዳስ ውሽጥና ዝነበረ ቅንኣት፣ ተበልዐ ቅንኣት፣ ዝተበልዐ ቅንኣት፣ ቅንኣትናሲ ተበላሊዑ፣ ነዲዱስ ተኾይኑ ውሽጥኹም ትርእይዎ፣ ውሽጠይ ስለ ዝርእዮ ዘለኹ ውሽጥኹም ስለ ትርእይዎ፣ ቅንኣትና ተበላሊዑ እንድሕር ኮይኑ፣ ህይወትና ተዳኺሙ፣ ጥራይ ኣብዚ ቤት እግዚኣብሔር ህያዋን ክንመስል ንደሊ። እግዚኣብሔር ኣብ ራእይ ዮሃንስ እንታይ ኢልዋ? እታ ማሕበርሲ ህያው እየ ተባሂልካ ትጽዋዕ ኣለኻ፣ ግናኸ ምዉት ኢኻ ኢሎም ዝጽውዑና ኣይኮነን፣ ናይ ብሓቂ ምዉታት ከይንኸውን። እግዚኣብሔር ወመንፈስ ቅዱስ ክትወፁ ከለኹም ካብዚ ሲ ናይ ብሓቂ ክንወፅእ ከለና ሲ ውሽጣዊ ለውጢ ጌርና ክንወፅእ ኣሕዋተይ። ውሽጣዊ፣ ደጋዊ ባዕሉ ፈልጥ፣ ኩሉ ሰብ ልወጦ ይለወጥ ኣይለወጥ፣ ውሽጣዊ ግን ገለ ተተንኪፍና፣ ገለ መንፈስ ኣምላኽ ሲ ብርሃኑ ኣብርዩ ንዑ ኢና መፂና ዘለና። እስከ እምበኣር እስከ ስገድሉ እምበኣር፣ ስገድሉ። በረኸትን ኣምልኾን ስግደትን ሃብትን ክብረትን ልዕልናን ኩሉ ይግብኦ እዩ። ንሰግደልካ ኣለና ጎይታ፣ ንሰግደልካ ኣለና ጎይታ፣ ንሰግደልካ ኣለና። ህዝብኻ ኣብ ቅድሜኻ መጺኡ ይሰግደልካ ኣሎ ጎይታ። ውሽጣዊ ለውጢ፣ ውሽጣዊ ለውጢ ናብ ነፍሲ ወከፍና፣ ደጋዊ ላዕሊ ላዕሊ ዘይኮነስ ውሽጣዊ ለውጢ። ሎሚ ዝፈረሰ ህይወትና፣ ዝተበልዐ ቅንኣትና ብኢየሱስ ክርስቶስ ናዝሬታዊ ስም ሓድሶ። ናይ ቅዱሳን ህይወት፣ ናይ ነፍሲ ወከፍና ህይወት ዝፈረሰ፣ ዝዓነወ፣ ዝተበላሸወ ብምሉኡ፣ ኦ እግዚኣብሔር፣ ኦ እግዚኣብሔር፣ ርድኣና ጎይታ። ተመስገን። ኣሜን።